نحكسهم نطفئ نخيسهم نحكس كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو كندرا عزر تيت مالتما سكروا سكرا حليلهم يقولون ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم تبدي الصحاب معرض ستمن وقلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو فتواتهم عبيدنا عنديو حيدتهم كنت عربيهم ذات عاسو حيدهم كيبهم حج عالم مسفرسو عبيدنا يوزلو إلا وانتواصو عبيدنا يوزلو سرايو تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو تودي يوصلتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بوصل عبيدنا يوزلو سرايو نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرك تزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو سلام تخطاتلتنا نايز channel كما يتخونوا تبوك تكونوا ناي واتر تمنيتنان بهاقناني ولومو وانكم تواترو أقداس زبلنا يتحستوتات حزنا لكم متينا لنا كساب موداتا نايز مدب مسانا كتصنعوا دماء بخبر نقدمكم I hope زي تحستو دماء تبوك يركم استوعيلكم كسامعوه نابز بالكتوم نابز كم هارولو يقولي يمز بالكم سباد دماء كتساقاقروا تسفان قبر لايك مقبار شير مقبار ريتوهم حالات من قد جير كام هاب دما العلا قد سنة حلونا يلومي قد زلوا زينان حبريتان كنرينا البات تسفاز هب كنتاتهم كخوني بكل من قدينا كنريو سلازم سايت صنعو حناس تحستوتاتكم ريتوتاتكم اب كومنت سكشن قدفو اب زمت زل الفيديو دما شير كن قبركم فتنينا. So let's start with this one. Warns of Eritrean aggression as the tensions rise in the Horn of Africa. Today, we're turning our attention into a growing crisis in the Horn of Africa. The Ethiopian government has issued a strong diplomatic warning against Eritrea, accusing it of the aggressive acts that could destabilize the entire region. In a formal letter dated June 20th, 2025, Ethiopia's Foreign Minister, Gideon Timotheus, addressed the US Secretary of State. كبريو زلنا بوغن إثيوبيا متنقطع مفررة تهديد طرعرعينا ببزح نسمع زلنا تدقاقاميت ميديا أبتي نساتهم زقبرو زلو بروباغاندا ناي كويناتن ورا كويناتن يوم تعليقهم زلو إيرترا دما بقمت قالوا أب دبلوماسياون كم عينت بحبوء زقبر زلو alliance سنايت صمدون قعزون تزي كوينو بوقعي مساتهم أب متفنان كوس الزخل سقم تتاد وصلو تيلن سلازي ኢትዮጵያውያን ዝደልይዎ ዘሎ ነገር ባእሲ ኣገርግር ድንጋጼ ደገፍ ንኽረኽቡ ይደልዩለው ደገፍ ንኸይረኽቡ ድማ ሓደው በቲ ኤርትራ ኣብ መጋባእያ ናይ ሂማን ራይትስ ካውንስል ፅቡቅ ዝኾነ ንፁር ዝኾነ መልሲ ዝሃበት ልዑል ኣገዳስነት ዘለዎ ነቲ ዝተፈብረኸን ተሃዲድ ዝመልኦን ብሓሶስ ዝተነጠቐን ክሳብ ልዕሊ ኤርትራ ኣብ መጋባእያ ናይ ዓለም زدل ملسي باتلو بتدقاقا ما كتمل سلو واقن بدحر مقارجا نزي سرح بدحر مقارجا إثيوبيا نتزلوا كابانا قرب حيل زبلي زبلو دبلوماسياوي تمكرون تسمعنتن نوعو بخمي تفرسو يرترح حدش دبلوماسياوي وادا قيمة أما قابياتنا علم تطو كتب لما يتخلني but the reason is a trick هل التريك قالو كما يجير كان زياتهم
ሰጥለጥ ኣቢልካ ኣብ መስመርካ ክትእትዎም ትኽእል and that is exactly what we're going to see now እዚ ድማ ከም ዝትሪእዎ ዘለኹም ኣብዚ መጀመርያ ንሪኦ ፀናሕና ለንቀነ ሓደ ኣገዳሲ ኣብዚ ቻነል ድማ ብተደጋጋሚ እንምነዮን እንዛረበሉን ዝነበርና again ኣነ ፅኢረ ክነግረኩም ንኤርትራ መራሕቲ ኤርትራ ንዓና ሰሚዖም ይገብርዎ ኣለዉ ዝብል ኢሉዥን ወይ እውን ሕልሚ ወይ እውን ህውተት ኣይንኸይድን ኢና እንታይ ግን እቲ ንሕና ንብሎ ኣብ ኤርትራ እውን ድሕሰብ ምዃኑ ሓደ ክኸውን ከሎ ድማ ንሕጎስ ስለዚ ኣብዚ ዘሎ ኦዲየንስ ናተይ ወላ እውን ኣነ ብናተይ ተመክሮ ካብቲ ዝዕዘቦ ኤርትራ ከምዚ እንተትገብር ዝብሎ ይገብርዎ እዮም sometimes ተገይሩ ከሎ እቲ ሓበሬታ ስለ ዘይወፀና ኢና ንዛረብ ክንዛረብ ድማ ግዴታናን ግቡእናን ስለ ዝኾነ እንተኾነ ግን እቲ ፅቡቅ ነገሩ ይግበር ምዃኑ እዩ መብዛሕትኡ እቲ ተኻሊ እውን ንብሎ ዘለና ሜቢ ይግበር ህልኾን ስለ ዘይተሓበረና ግን ንሕና ምዝራብና ኣይንገድፍን ኢና ስለዚ እቲ ምዝራብና ፍረ ከም ዘለዎን ውፅኢት ከም ዘምፅእ ዘሎን ወይ እውን እቲ ንደልዮሲ ይትግበር ከም ዘሎ ክንርኢ ከለና ድማ ንሕጎስ ማለት እዩ ሓደ ካብቲ ብወገን ኢትዮጵያውያን ዝዝረብ ዘሎ እዚ ናይ ቴሌፎን ርክብ ኣብ መንጎ ኤርትራን ግብፅን ዝተኻየደ ንኢትዮጵያውያን ከዕብዶም እዩ ዝደሊ ከዕብዶም ስለምንታይ because there is a very important component ኣብዚ ጉዳይ እዚ መጀመርያ ኤርትራውያን ፖስት ዝገበርዎ መቕንሪ ብኩሉ ብብዙሕ መንገዲ ስለ ዝወፀት ሓበሬታ Cairo in a phone call today Egypt's foreign minister Badr Abdulati and Eritrean foreign minister Osman Saleh reaffirmed their appreciation for the strong and distinguished relationship between their countries among ክልቲአን ሃገራት ዘሎ ጉዳይ ብዝሓየለን ብዝዓመቆን ንክኸይድ ተዘራሪበን ጥራይ ዘይኮነስ እቲ ዘሎ ዝምድና ብኡ ዝቕፅለሉ መልክዕ ድማ ክልቲአን appreciation ወይ እውን ኣድናቆት ከም ዘሎ Okay, ቀፂሎም they commended the ongoing political consultation and reaffirmed their commitment to advancing bilateral cooperation in accordance with the directive of President Al-Sisi and Afwerki. ስለዚ ነቲ ዝግበር ዘሎ ፖለቲካዊ ርክባትን ከምኡ ድማ ነቲ ዘለዎም ክዳን ወይ እውን ስምምዕ their commitment reaffirmed ነቲ ዘለዎም ስምምዕ መሊሱ ብዕምቆት ንክስራሕ ኣስሚሮምሉ ማለት እዩ ነቲ ዘለዎም ዝምድና ናይ ክልቲአን ሃገራት ዝምድና ድማ ዕምቆት ንክውስኸሉን ክሰፍሕ ከም ዘለዎን ተዘራሪቦም ኣለዉ during the call both sides discussed regional developments in the Horn of Africa and the West region ስለዚ ክልቲኦም ድማ ኣብቲ ቴሌፎን ተራኸብሉ ሚኒስትሪ ጉዳያት ወፃኢ ኤርትራን ናይ ግብፅን ማለት እዩ እቲ ኩነታት ኣብ ቀርኒ ኣፍሪቃ ዘሎን ኣብ ቀይ ባሕር ዝካየድ ዘሎን ከም ዝተዘራረቡሉን while affirming the importance of continuing joint coordination to enhance security and stability in the region ስለዚ ነቲ ዘሎ ናይ ክልቲኦም ሃገራት ዘለዎም ሽርክነት ንክሕይሉ ነቲ ዘሎ ኩነታት ብቐረባ ክልቲኦም ወገናት ይከታተልዎ ከም ዘለውን እዩ እዚ ብወገን ኤርትራ ክግለፅ ከሎ ብወገን ኢትዮጵያ እንታይ ኢሎም ይገልፅዎ ኣለዉ ነዚ Egypt and Eritrea foreign ministers discuss Horn of Africa Red Sea current affairs ስለዚ Egypt and Eritrean foreign ministers Badr Abdulati and Osman Saleh respectively held a phone conversation on Thursday, reaffirming their commitment to deepen bilateral ties and regional coordination. هذا كابتي دخام لبز قبرلهم إثيوبيا زيو أمونغ إيرتران جبسن كم قليلو أنت دفشل تزمدناتهم أنت زحمق أنت زفنتح أمونغ إيرترا أبس براس تقبر إيرترا جبسي سوماليا زقبرو أبتركو خيرنا نسوماليا سحيبنا وسينا حجد ما قال جيرنا كانوا فرسينا زبل معاه ترى عيبلو نيرو and guess what سوماليا تعليماتهم كم زخلت كسمعكم يبقى علم زوج ريبورت ስለዚ ሶማልያ ኣብዚ ስሉስ ኪዳን ናይ ኤርትራን ግብፅን ክትመለስ ምዃና ተመሊሳ ከም ዘላ ድሮ ምስ ግብፂ ነቲ ዝነበሮም ሽርክነት ይዕብዮም ኣለዉ ሰለስቲኦም ድማ ዝራኸብሉ ግዜ ክህሉ ኽእል እዩ ስለምንታይ እዚ ኣገዳስነት ኣለዎ ኣቢ is effectively isolated ኣብ ቀርኒ ኣፍሪቃ ኣቢ መሓዛ ዝበሃል ዓርኪ ዝበሃል የብሉን ፈይክዕሩኽ ኣለዎ ወይም ከምስል ዝፍትነሎም ገለመለ ኣለዎም ግን ሽግር እንድሕር መፅኡ ደው ክብለሉ ዝኽእል መሻርክቲ የብሉን that's why ናብ ናይጀርያ ናብ ኣልጀርያ ንገፁ ኣርሒቁ ገለ መሓዙ ተረኸብኩ ዝፍትን ዘሎ እቶም ጎረባብቲ ኩሎም ቀሪቦም ፈትዮም ፈሊጦም ተፀይኖም እዮም ዝግባእ ክብሪ ዝግባእ ደገፍ ዝግባእ ሕውነታውን ጎረቤታውን ዝምድና ገይሮምሉ እዮም እዚ ሰብ እዚ ግን ብሓቂ ሓደገኛ መራሒ ምዃኑ ስለ ዝፈለጡ ኩላ በብሓደ ኤግዚት ገይራ ካብቲ ዝነበሮ ዝምድና ብግምጣሉ ኤርትራ ብምሉእ እቲ ኣብቲ ከባቢያ ዘሎ ዝምድና ቤላ እዩ ዝኸደላ ዘሎ ከምዚ ናይ ሕጂ ፅቡቕ ዝምድና እውን ሃሊዋ ይትፈልጥና ኤርትራ ኣብ ዝሓለፈ ወላ ኣትሊስት 25 ዓመት ከምዚ ዓይነት ዝምድና ኣይነበራ እዚ ከዓ ደይ መደይልቲ ኢትዮጵያ ዝበሃል ኤርትራ ከምዚ ዓይነት ዲፕሎማሲ ንኸይህልዎ ለይቲ መዓልቲ ንሰርሓሉ ነይሩ እንተወሓደ እውን ርእሱ ዝነበሮ መራሕቲ ስለ ዝነበሮ ሽዑ The call underscored both countries' desire to build on recent diplomatic gain
gains and expand cooperation across multiple sectors guided by the directive of President Abdel Fattah al-Sisi and Isaias Afwerki. أحرام أونلاين ريبورت ስለዚህ ክልቲኦም ነቲ ቅድሚ ሕጂ ክልቲኦም ፕሬዝደንታት ናይ ግብፅና ኤርትራን ተሰማሚዖም ዝነበሩ ንዕኡ መሊስካ ዕምቆት ንምውሳኹ ከም ዝኾነ እዚ ጅናዓታቶም ኣብ ኣገዳሲ መድረኽ እዩ ዝፍፀመሎም ዘሎ ምስ ግብፂ ኣብ ዝለዓለ ቴንሽን ኣብ ዘለውሉ ምስ ኤርትራ ክንዋጋዕ ኢና ወይ እውን ናይ ውግእ ፕሮፓጋንዳን ተህዲድን ኣብ ዝገብርሉ ዘለዉ ግብፂ ምሉእ ብምሉእ ኣብ ጎኒ ኤርትራ ከም ዘላ ከተንፀባርቕ ከላ ጥራይ ዘይኮነስ እቲ ዘሎ ሽርክነታት ብሓፈሻ ነዚ እውን እንተወሲኽናልኩም ሓላፊቱ ክጅነኑ ይኽእሉ እዮም ኣብዚ ናቕፋ ፕሬስ ኣውፂእዎ ዘሎ ሓበሬታ ካወስቐሉ ላዕለ ወፅ ኣዘዝቲ ሰራዊት ኤርትራን ግብፅን ኣብ ወደባዊት ከተማ ሸርመል ሼክ ኣብ ወተሃደራዊ ምትሕግጋዝ ኤርትራን ግብፅን ኣብ ፀጥታ ቀይሕ ባሕርን ዘተኮረ ርክባት ከካይዱ እዮም ፅምዶ ኢዱ ነዊሕ እዩ ናቕፋ ፕሬስ ካብ ክሳድ ሓዝ ብኩሉ ኣንፈታት ስለዚ እዚ ሓደ ካብትን ኢትዮጵያውያን ልቦም ፈርፈር ከም ትብል ዝገብሮም እዩ ኣብ መንጎ ክልቲኦም ሓይልታት ግብፅን ኤርትራን ዘለዎም ሽርክነት ሞር ስትራቴጂክ ሞር ዴፕስ ዕምቆት እናወሰኸን ንርሑቕ ዝጠመተ ሽርክነት ከም ዝኾነ ንርኢ ኣለና እዚ ድማ ሓደ ካብቲ ኣልብትራውም ብሎ ብጀርመን ሕማቕ ዘባህረካ ሕልሚ ለይቲ ናይ ኢትዮጵያ እዩ ስለምንታይ ኣነ ኣብዚኣ ነዛ ጉዳይ እዚኣ ኣብ ኤክስ ፅቡቅ ገይረ ገሊፀ ኣለኹ እንታይ ኢለ ገሊፀ ኣለኹ እዚኣ መስለኩም ምናልባት ንሳቶም እውን ክርእይዋ ከም ዝኽእሉ ስለ ዝፈልጥ እየ ሼር ግበርዋ ኣብ ኩሎም ክትበፅሕ ኣለዋ Eritrea-Egypt alliance a strategic earthquake in the Horn and Red Sea. When two sovereign powers align, the region listens, the world watches. إلى الله إيرتران جبسن تجبروا شركة أبزوبا نايك بحرن كارن أفريقيا العلمان ما قدر سنزلويو. إزين كلتين أقدر ساقرا شركة كبرى خلوا أتزوبا أبتي region تسمعنا تلو بعلم درجة ما أقالبني علم كسحب زخليو. انت إلى الله نفس وقت حجرنا ما ببين ما جمرة what Eritrea gains from Egypt. ኤርትራ ካብ ግብፅ እንታይ ትረክብ ነቲ ኤክስፔክቴሽን ፅቡቅ ጌርካ ከተቐምጡ ኣለካ ሓደ ሴኪሪቲ ኣገይንስት ኢትዮጵያስ 4 ኪሎ ረጂም ሴኪሪቲ ትረክብ ግብፅ ትሕግዘና ማለት ኣይኮነ እንታይ ማለት እየ ኣቢስ ፕሮቮኬሽንስ ኤሪትሪያስ ነምበር 1 ትሬት ሴም ረጂም ትሬተኒንግ ኢጅፕት ቪያ ደ ናይል ኤንድ ገርድ ስለዚ እንታይ ኢና ንብል ዘለና ሴኪሪቲ ኣገይንስት ናይ 4 ኪሎ ዕንደራ ኤርትራ ሴኪሪቲ ትረክብ ስለምንታይ ከም ንብል ኣለና ናይ ኤርትራ ቁፅሪ ሓደ ስግኣት ናታ ንልኡላውነታ ንግዛታ ዋሕድነታ ንናፅነታ ከም ሃገር ንኽትሉ ቁፅሪ ሓደ ስግኣት ናታ ቁፅሪ ክልተ እውን የለን ቁፅሪ ሓደ ስግኣት ናታ ኣብ 4 ኪሎ ዘሎ ስርዓት እዩ ናይ ኣቢ ስርዓት እዩ ደሴም ስርዓት ድማ ንግብፂ ብጎረሮም ሓኒቕዎም ዘሎ እዩ ስለዚ እቲ ስግኣት ንክልቲኦም ማዕረ ስለ ዝኾነ ሽርክነት ናይ ክልቲኦም ፐርፌክት ሰነስ ዝገብር ንክልቲኦም ነቲ ሓደ ብኒልን በቲ ህዳሴ ግድብን ገይሩ ክሓንቆ ከሎ ንኤርትራ ድማ ኣብ ልኡላውነታ ዕንደራ ክካይድ ስለ ዝሓስብ ዘሎን ዝዛረብ ዘሎን ክልቲኦም ፐርፌክት ማች ናይ ሴኪሪቲ ፀገም ዝፈጥረሎም ክልቲኦም ዝምድና ድማ ንኤርትራ ልዑል ኣገዳስነት ኣሎ ቁፅሪ ክልተ ስትራቴጂክ ፓርትነር ዳት ሪስፔክት ሶቨሬኒቲ እዚ ድማ ንነዊሕ ክቕፅል ዝኽእል ዝምድና ኣብ ልኡላውነት ናይ ሃገራት ድማ ብፍፁም ክርክር ዘይብሉ ግብፂ ልኡላውነት ናይ ኤርትራ ከም ኤርትራ ልክዕ ልዕሊ ማንም ሃገር ኣብ ዓለም ዘሎ ልኡላውነት ናይ ኤርትራ ዝቕበል ሃገር ተሎ ግብፂ እዩ ስለምንታይ ከም ዝብል ዘለኹ ንኤርትራውያን ስለ ዝሓሊሎም ኣይኮኑን ኤርትራ ብከም ገለ ጌራ ናብ ኢትዮጵያ እንተወዲቓ ግብፂ መይቶም ማለት እዩ ስለዚ እንታይ ኢለ ኣለኹ ኢጅፕት ቤነፊትስ ዌን ኤርትራ ስታንድስ ቶል ኤንድ ኢንዲፐንደንት ስለዚ ግብፂ ካብ ልኡላውነት ናይ ኤርትራን ሙሉእ ብሙሉእ ኢትዮጵያ ዝኾነ ይኹን ፅልዋ ኣብ ኤርትራ ዘይብላ እንተኮይና ግብፂ ካብኡ ትኸስብ እያ ስለዚ ልኡላውነት ናይ ኤርትራ ንክኽበር ግዛእታዊ ሓድነት ናይ ኤርትራ ክኽበር ዕንደራ ናይ ኣቢ ኣሕመድ ናብ ዓሰብ ዶ ናብ ባሕር ዶ ዝብል ከም ሕልሙ ኮይኑ ክተርፍ ኢቭን ከም ሕልሙ እውን ንኸይዝረብ እትደሊ ሃገር ተላ ግብፂ እያ ስለዚ ኤርትራ ድማ ናታ ስትራቴጂካዊ ጥቕሚ ስለ ዝኾነ እዚ ናይ ክልቲኦም መኽሰቢ ኤርትራ ዳርጋ ኢንዳይሬክትሊ ዓብዪ በነፊት ትረኽበሉ ነገር እዩ ሳልሳይ ዲፕሎማቲክ ሺልድ ሓደ ካብቲ ኣብ ልዕለና ፀብለልትነት ዘለዎም ኢትዮጵያ መብዛሕቲ ግዜ ዲፕሎማስያዊ ደገፍ ስለ ዘለዎም እዩ ብዙሓት ሃገራት ስለ ዝድግፍዎም ነዚ ድማ ነቲ ናይ ኢትዮጵያ ፀብለልትነት ዘሎ ግብፂ ክትዕንዎ ስለ ትኽእል ኢጅፕትስ ግሎባል ክላውድ ሄልፕስ ኤሪትሪያ ካውንተር disinformation and behind the scene manipulation by Ethiopia's handlers ስለዚ ናይ ግብፂ ዲፕሎማስያዊን ዓለም ለኻዊን ጭዋዳ ዘለዎም ነቲ ኣንጻር ኤርትራ ዝግበር ህንደሳ ናይ ሓሶትን ፍብረኻን ከምኡ ድማ ብድሕሪ መጋረጃ ንሕና ዘይንርዮ ነቶም ኢትዮጵያ ዘርብሑ ሃገራት ክገብርዎ ዝኽእሉ ንዕኡ ኣብ ምእላይ ዓብ ተራ ክፃወት ይኽእል ስለዚ እዚ ኣገዳሲ ቁፅሪ 4 ድማ regional balance of power ኣብቲ ዞባ ዞባዊ ባላንስ ሚዛን ናይ ሓይሊ ንህሉ alliance with Egypt makes Eritrea already a match defense even more formidable ምስ ግብፂ ዝግበር ሽርክነት ነቲ ሓያል ወታደራዊ ዓቕሚ ናይ ኤርትራ ተወዳዳሪ እውን ዘይብላ ኣብቲ ዞባና ኣብ ቀርኒ ኣፍሪካ ናብ ዝለዓለ ደረጃ ፍፂምካ ክትንከፍ ዘይክእል ሓይሊ እዩ ዝገብሮ
ሰራዊት ኤርትራ ወታደራዊ ዓቕሚ ናይ ኤርትራ ብፍጹም ኣብ ዞባና ስግኣት ኣለዎ ወይ ከውድቆ ይኽእል ወይ ሓይሊ ኣሎ ንዑ ክዕልኑ ዝኽእል ኣይንብል ኢና ካብቲ ዘለዎ ናይ ግብፂ ሓይሊ እንተወሲኽካሉ ዝኾነ ይኹን ደገፍ ካብቲ ወታደራዊ ዓቕሚ ናይ ግብፂ ዝመፅእ ድማ ነቲ ዘለና መሊሱ ድርዒ ይኾኖ ሓይሊ ይኾኖ ዘይተደፋርነትን ዝኾነ ይኹን ሚስ ካልኩሌሽንስ ከም ዘይጋጥሙን ይገብር ስለዚ እዚ ዓብ ሓገዝ ኣለዎ ንግብፂ ኸ ወት ኢጅፕት ገይንስ ግብፂ እንታይ ማለት ቻሪቲ ይኮነን እዚ ብጥርሑ ንዓና ኢሎም ጥራይ ክመፅሉ ዝኽእሉ ነገር ኣይኮነን ግብፂ ኸ ካብዚ እንታይ ክረኽቡ ይኽእሉ ንዝብል ድማ እንታይ ኢለ ኣለኹ ንመለስ ኣብዚ መጀመርያ a reliable strategic ally at the Red Sea choke point እዚ ሓደ ዘተኣማምን ሃገር መሻርክቲ ኣብ ናይ ቀይ ባሕሪ ብላዕሊ ስዊስ ካናል ተቆፃፂሮም ኣለዉ ስዊስ ካናል ኣገዳሲ ባእታ ናይ ዓለምና ክኾን ከሎ ብዘይ ባብኤል መንደብ ብታሕቲ እንተደይብልካ ግን ንበይኒ ትርጉም የብሉን ስለዚ እቲ ናይ ስዊስ ካናል ኣገዳስነትን ተደላይነትን ብታሕቲ እውን ፅልዋ ምስ ዘለወካ እዩ ምስ ኤርትራ ዝግበር ከምኡ ምስ ጅቡቲ ዝግበር ድማ ንግብፂ ንዘለዎም ፅልዋ ዝለዓለ ኣገዳስነት እዩ ዘለዎ ካልኣይ buffer and leverage against abyss unnegotiated geared ambitions አለ ድማ ንግብፂ ካብቲ ኣብ ጣውላ ፈሺሎም ወዲቆም ዘለው ናይቲ ህዳሴ ግድብ ዝበሃል ዘሎ ከምኡ ናይ ኒል ጉዳይ ንኣቢ እታ እንኮ ፀቕጡ ክገብርሉ ዝኽእሉ መንገዲ እንተሎ ምስ ኤርትራ ርክብ ንዘለዎም እዩ ምስ ጅቡቲ ርክብ ተገይሮም ጅቡቲ እኳ ክንደይናይ ምክንያቱ ካብ ኢትዮጵያ ስለ ትኸስብ ክንዱዕ ዕድል ክትቦም ኣይትኽእልን እያ ምስ ኤርትራ ርክብ ግን ንግብፂ እታ እንኮ ዕድል ንኣቢ ፀቕጡ ክገብርሉ ዝኽእሉ ምስ ኤርትራ ዕንቆት ዘለዎ ዝምድና ምስ ዘለዎም ጥራይ ስለዚ እዚ ንዓታቶም ልዑል ኣገዳስነት ኣለዎ ምስ ኤርትራ ማለት access to Eritrea's unmatched military prowess in the horn ከምኡ ድማ ግብፂ ሲ ካብ ግብፂ ኮይና ንኢትዮጵያ እንታይ ኢሎም እዮም ከፈራርህዎም by the way ክሳዕ ክንደይ ንግብፂ ንዕቅቦም ከም ዘሎ ከስማዓኩም እንታይ ከም ዝብልዎም ዘለው ምናልባት ድሕርዛ ፖስት ክበኩም እየ ስለዚ ግብፂ ክንምንታይ ካብቲ ናይ ኤርትራ ወታደራዊ ዝኾነ ይኹን ወታደራዊ ስጉምቲ ክንወስድ ኢና ኢሎም ንኢትዮጵያ ከፈራርህዎም እንተኮይኖም ምስ ኤርትራ ኣላያንስ እንተለዎም ጥራይ ትርጉም ክህልዎ ዝኽእል ተዘየለ ካብ ግብፂ ክትገብሮ ትኽእል ብዙሕ ነገር ክህሉ ኣይክእልኒ ከምኡ ድማ ኔክስት ቁጥሪ 4 ድማ ground presence to pressure Ethiopia from two fronts Nile and Red Sea ስለዚ እቲ ኣብ ባይታ መፂኻኒ ኣቢ ከተሰምዶም ከተስምዖ እንተኮይንካ ድማ ኣብ ኤርትራ ክትቀርብ ክትክእል ኣለካ ሽዑ እንታይ ኢልና ኤርትራን ግብፅን ክልቲአን ከሲበን ኣለዋ እቲ ዞባ ኸዳ እንታይ ረብሓ ክረክብ ይኽእል ንዝብልካ what the region gains ቁጥሪ 1 stabilization in Sudan via coordinated strategy ንሱዳን ድማ ኤርትራን ግብፅን ልዑል ምቅርራብን ሓበራዊ ሽርክነትን ምስ ዘለወን ናይ ሱዳን ጉዳይ ድማ ናብ ዝበለፀ ክኸይድ ይኽእል ክልቲአን ኮይነን ንኣልቡርሃን ነቲ መንግስቲ ሱዳንን ሰራዊት ሱዳንን ስለ ዝድግፉ ዘለዉ ኣብቲ ዞባ ሰላምን ርቃትን ኣብ ምውራድ ዓብ ግደ ክህልዎ እዩ Red Sea corridor protection from terrorism piracy and external agendas ከምኡውን ንቀይሕ ባሕሪ ክልቲአን ሃገራት እንኮላይ ምስ ሬድ ሲ ፎረም ኮይኖም ተሰሪሖም ካብቲ ዘሎ ፀገማት ንምድሓኑ ካብ ሽፍትነት ድዩ ግብረ ሽበራ ድዩ ካልእ ፀገማት ንምክልኻል እውን ዓብይ ግደ ክፃወቱ ይኽእሉ counterweight to reckless actors provoking conflict همون زيد اللي عندنا كم نبع عبز عمسلة نموجد يحجز potential triangular coordination with Saudi Arabia for deeper regional integration كم نما جبتي سعودية إيرترا تخينا نما بزعزة زينة كونتات كتسالت تغل the stakes انتايتي نزين مقبار أقداسنا نزي ركب نايزياتن أقداسنا زبون تايو if Ethiopia controls Assad it gains the power to choke Egypt at the sea دعري ኢትዮጵያ ከም ገለ ኢሉ ሰሊጥሎም ዓሰብ ሒዞም ኢትዮጵያ ግብፂ ብክልተ ካራት ዕረዳ ኣላ ማለት እዩ ስለዚ እዚ ኣገዳሲ እዩ Abiy already holds the Nile Eritrea is the final missing piece in his dangerous puzzle Abiy ንናይል ነቲ ሕዳሴ ግድብ ወዲሎ ስለዚ እታ ተሪፋቶ ዘላ ወደብ ዓሰብ ከም ገለ ኢሉ እንትዕር ሒዙ ንግብፂ ብክልቲኡ ኣብ ክሳዶም ከፍ ኢሉ ክላገፀሎም እዩ ስለዚ እዚ ከዓ ሓደገኛ እዩ Eritrea plus Egypt strategic firewall against war, destabilization and foreign puppetry. ስለዚህ ኤርትራን ግብፅን ብሓደ ኮይኖም ተሰሪሖም ኣብቲ ዞባ ክመፅእ ዝኽእል እንደራዊ ኩናት ከምኡውን ብድሕሪት ዝተደረኸ ናይ ዕግርግር መንፈስ ተጠዋም ምባል እውን ዓበ ግደ ክህልዎም ይኽእል እዩ This alliance isn't about war, it's about balance, deterrence and survival. እዚ ናይ ክልቲአን ሽርክነት ድማ ናይ ግድን ውግእ ንክትገብር ኢልካ ኣይኮነን እንደራን ትዕቢትን ከምኡ ድማ ንኻልኦት ሃገራት ሓደጋ ክፈጥር ዝኽእል ፀገማት ካብ ምፍጣር ንምውጋድ ክሕግዝ ዝኽእል እዩ When sovereign nations stand together, peace becomes possible. Strength becomes real. ስለዚ ክልተ ልውላውያን ሃገራት ብሓደ ተሰሪሐን ድማ ሰላም ኣፀቢቑ ክዓዝዝ ዝኽእል ሓይሊ ድማ መሊሱ ህያው ክኸውን ይኽእል ስለዚ ኤርትራን ግብፅን ብሓደ ኮይነን ዝገብርዎ ጉዕዞ ልዑል ኣገዳስነት ከም ዘለዎ እየ ዝገልፅ ዘለኹ እዚኣ ድማ ኣብ ኤክስፖስት ገይረ ኣለኹ ketኩም ሼር ግበርዋ ብዙሓት ሰባት ክርእይዋ እንተኽኢሎም ልዑል ኣገዳስነት ክህልዎ ይኽእል
ስለዚ this is what we are referring to ኢትዮጵያውያን ብጉዳይ ናይ ግብፂ ዝብልዎ ዘለዉ ኣሽከዓላል ከረየኩም ሕጂ ስለምንታይ ዝዓነ ዝብሎ ፀናሕኩ ኤግዛክትሊ ፐርፌክት ሰንስ ከም ዝገብር ድማ ትርዳና እዩ ግቡን መምታት ምናምን የሚባለው እርሳው أنا لا أرى حل سد النهضة ده إلا بحل واحد እኔ የዚህ የህዳሴው ግድብ ጉዳይ በቃ ከአንድ አማራጭ ውጪ ምንም እንደሌለን እርግጠኛ ሆኛለሁ ضربة عسكرية تنساها القصة دي ان دي مش ግድቡን መምታት ምናምን የሚባለው እርሳው ده كلام بقى في المراجيح يعني ይሄንን ዝም ብላችሁ ቡና ላይ ምናምን አውሩት እንደፈለጋችሁ تاخد كده اخواتك وتروح المراجيح مع بعض ስለዚ ናይ ግብፃውያን ጉዳይ ትሪእዎ ኣለኹም ንኢትዮጵያ ወላ ሓንቲ ክንገብራ ይንኽእልና ኣብ ዝብል ተስፋ ቁርፀት ወዲቖም ከም ዘለዉ እዩ ዝነግር ዘሎ ግብፂ ነቲ ዲጋ ነቲ ህዳሴ ግድብ ንኢትዮጵያ ምንም ዝኾነ ነገር ክንገብራ ፀቕጢ ክንገብራ ዓቕሚ የብልናን and that's exactly why Eritrea is needed ንኤርትራ ዝደልይዋ ዘለዎ ግብፂ ኤግዛክትሊ ብሰንኪ እዚ ምክንያት እዚ ምክንያቱ ብዘይ ኤርትራ ንኢትዮጵያ ዝኾነ ይኹን ክገብሩ ዓቕሚ ኣብ ዘይብሎም ደረጃ ወዲቖም ኣለዉ ስለዚ ኤርትራ the upper ካርዲ ዘለዋ እቲ ዝለዓለ ካርዲ ዘለዋ ነዛ ኣብ ኤክስፖስት ገይረ ኣለኹ ዝብለኩም ዘለኹ መዓት ፀርፊ ድመፀኒ ካብ ኢትዮጵያ መዓት ፀርፊ ስለምንታይ they know that we know ነቲ ገይም ክሳዕ ክንደይ ክንፃወተ ከም ንኽእል ስለ ዝፈልጡ ሕርቃኖም መቆፃፀሪ የብሎምን ስለምንታይ ኤርትራ ማሲቭ ሌቨሬጅ ኣለዋ ዓብ ሌቨሬጅ ኣለዋ ዓብይ ፀብለልትነት ኣለዋ ክትጥቀመሉ ትኽእል ካርድታት ብዙሕ እዩ ዘለዋ ራይ ከመይ ኤርትራ ነቲ ኩነታት እቲ ኣግሬሲቭሊ ትንቀሳቐሰሉ we have to convince other powers to join us in this path ኣብዚ መንገዲ እዚ ምሳና ተሓዊሶም ክኸድሉ ዝኽእሉ ካልኦት ሓይልታት ንሳቶም ሃምብል ኮይና ትሕት ኢልና ኩሉ ግዜ I think ሰውራ ናይ ኤርትራ ወይ መንግስቲ ኤርትራ ኣነ ናተይ ገምጋም ማለት እዩ ኣዝዩ ኩሩዕ መንግስቲ ኮይኑ ዝስምዓኒ ኣመነ ፕራውድ ዘለዎ ታሪኹ ኣብ መፃፅኡ ታሪኻት መንግስቲ ኤርትራ ማለት እዩ ፕራይድ ኣለዎ እዩ ኩርዓት ኣለዎ እዩ ሕጂ ሓደ ግዜ እቲ ኩርዓት ቁሩብ ትሕት ኢልካ ንኽትሰርሕ እንቅፋት ክኸውን ይኽእል ኮይኑ ይስምዓኒ ስለምንታይ ነፍስኹም ረእይዎ ሓደ ሰባት ኣለዎ ኣመና ኩርዓት ድንን ኢሎም ሓገዝ ክሓቱ ዝሽገሩ ሰባት ኣለዉ እዮም ናተይ ኢምፕሬሽን እየ ዝብለኩም ሕማቕ ኣይኮነን ኩርዓት ክትብል ብነፍስኻ ክትኮርዕን ክትከብርን ሕማቕ ኣይኮነን sometimes you just have to ክትፈልጥ ክትክእል ኣለካ ኣበናይ ፖይንት ድማ ቁሩብ ሃምብል ክትከውን ክትክእል ኣለካ ትሕት ክትብል ኣለካ ትወርድ ክትክእል ኣለካ መራሕቲ ኤርትራ ብቐረባ ይፈልጦም እየ ከማኹም ኣብ ቴሌቭዥን ገሊኹም ብቐረባ ትፈልጥዎም ትኾኑ ኣነ ግን ኣነ ዝፈልጦ ብማዕደ እየ ዝርዮም ብማዕደ ከብቲ ዝርዮ ድማ ፕራይድ ከም ዘለዎም ትሪኢኻ ንኣብነት ንኣብነት ናይ ኢትዮጵያ ጉንብሕብሕ ክብሉ መዓት እዮም ሕማቕ ፅቡቕ ይብለኩም የለኹም ከምኡ ግን sometimes also ገለ ክፋል ናይቲ ፖለቲካ ፀወታ እዩ ኣሚን ሓደ ግዜ እቲ ፖለቲካዊ ጫምለቕለቕሲ ዘድሊ ኮይኑ ይስምዓኒ ኩሉ ግዜ ኩሩዕ ኮይንካ ክትከይድ ኣይትኽእልን ኢኻ ሓደ ግዜ it requires you to go down ወላ ንኣብነት ግብፃውያን ከምኦም ከምዞም ካብ ኢትዮጵያ ይገድሶም ከማን ማለት እቲ ዲፕሎማሲ you tell me ዲፕሎማሲ ሓያል ሃገር ገሩኒ እንታይ ምዃኑ ኩሉ ግዜ ታሕቲ ወሬትካ ቁርብትለይ ምፅይያቕስ ኣለዎ እዩ እዚ you cannot always be very proud and ቀሪብካ ቁርብትለይ ካብቲ ዘለኻይኑ ክትወርድ ትግደደሉ ትኾነ በት ኤርትራ they are doing it ወላ እኳ ብብዝሒ ክግበር ይደሊ እንትኾንኩ ኣነ ከም ሓደ ዜጋ ምክንያቱ ምስ ግብፂ እዚ ዘሎ ናብ ዝለዓለ ደረጃ ክበፅሕ ናብቲ ማክሲማም ክበፅሖ ዝኽእል ምክንያቱ ግብፂ ኣገዳሲ እያ ንዓና ስለምንታይ ይብለኩም ኣለኹ ንዓታቶም ንባዕሎም ሽግር ስለ ዘለዎም ንዕና ክንጥቀመሉ ንኽእል ምስ ስዑድያ ከምኡ ምስ ቻይና ከምኡ ሞር ኢን ዴፕስ ሰሪሕና ማለት እቲ ካልኦት ዝበፅሕዎ ዘለዉ ልኡላውነትካ ግዛእታዊ ሓድነትካ ክብርታትካ ኣብ ሓደጋ ከይውድቕካ ግን ኢን ዴፕስ and you have to pursue ኩሉ ግዜ ክጉየ ኣለዎ ንሕና ስለዘይንርአየና ብድሕሪ መጋረጃ እንታይ ዓይነት ኢሜይላት ክፅሕፉ ውዕሉ እንታይ ቴሌፎን ክድውሉ ውዕሉ እንታይ ክራኸቡ ይኽእሉ ተመራሕቲ ኣይፈልጦን እየ ከም ዘይፈልጦ ሰብ ከም ሓደ ቅዱስ ዜጋ ግን ናተይ ፊድባክ ሂብ ኣለኹ እቶም ነዚ ናተይ ኣተሓሳስባ ዘይትፈትዉ ናትኩም ርእቶ እዩ I accept that ናትኩም ክሰምዕ ግን ኣይደልን እያ your approach I don't like it ኣነ ይደልዮን እየ ኣነ ዝደልዮ እዚ መንግስቲ ኤርትራ ሕጂ ገይርዎ ዘሎ ምስ ግብፂ this is exactly what I want ንሱ እንደራ ክገብር ከሎ ኣቢ ዓለም ክትግፈኒ ኢሉ የማንን ፀጋምን ፀፋዕፋዕ ክብል ከሎ ንሕና ድማ ኣገዳሲ ምንቅስቃሳት እናገበርና ዝምድና ክንገብረልና እቲ ወላ ብድሕሪ ባይታ እንታይ ይግበር ኣሎ እቲ ንሪኦ ዘለና ናራቲቭ ወር እውን ኣገዳሲ እዩ እዛ እውን ኤርትራ ትገብሮ ዘላ ነጥብታት በቀረባ ክንሪኦ ኣለና ቁፅሪ ሓደ ሪኢና ኣለና number 2 Sources talks failed to progress past the technical stage due to persistent mistrust between Mogadishu and Addis Ababa, political divisions within Somalia's federal system, and a lack of consensus over territorial sovereignty.
For Ethiopia, this breakdown is less a loss and more an opportunity to pursue more pragmatic alternatives. A senior Ethiopian diplomat speaking to Fast Post confirmed Turkey tried, but Somalia showed no genuine interest in a mutually beneficial solution. ከም ንሪኦ ዘለና ኣብዚ ካንታዮም ዝብሉ ዘለዉ ኢትዮጵያ ሓንቲ ካብቲ ኣብ ከባቢ ድሓን ከይደለኹ ኢሉ ኣቢ ክዕንድረላ ጀሚሩ ዝነበረ ሓሰን ሼክ ፕሬዚደንት ናይ ሶማልያ ንኤርትራን ግብፅን ዝነበሮ ዝምድና ገዲፉ ዝመስል ማለት እዩ ርግፀኛ ኣይኮናን እኮ ኢለ ኣነ ግን ንዑ ገዲፉ ዝመስል ኣብ ኣንካራ ከይዱ ብፀቕጢ ናይ ግብፂ ማለት እዩ ምስ ኣቢ ከም ዝተረዳድአን ብዙሓት ሶማላውያን ድማ ከም ሕሱም ከም ዝነቐፍዎን ከመይ ዝበልዎ ወስላታ ዝኾነ መራሒ ብምባል ብዙሓት ተዛሪቦም እዮም ምክንያቱ ኣቢ ዝእመን መራሒ ኮነን ኣቢ ቀዳማይ ሽግርና እዩ ምስ ኣቢ ዝግበር ዲል ሓደጋ ዓይነት ንሶማልያ ዝብል እምነት እዩ ዘለዎ ምስ ኢትዮጵያ ዝግበር ዲል ንሶማልያ ከትሕና ዝኽእል ከም ዘይኮነ ይፈልጡ እዮም ናይ ሶማልያ ውጥቀት ቀዳማይ ካብ 2000 ጀሚሩ ክሳብ ሎሚ ናይ ኢትዮጵያ ከም ድሌቶም ዝፃወትሎም ዘለዎ ኩነታት እዩ እቲ አልሸባብ ዝበሃል እኮ ወታደራት ናቱ ካበይ ድዮም መፅኦም ብዙሓት ወታደራት ናቱ እኮ ኢትዮጵያውያን እዮም መን ኢልኹም ፊልድ ማርሻል ናይ ኢትዮጵያ አልሸባብ እኮ ኢትዮጵያውያን እዮም ኢልኩም ባዕሉ ምስ RSF እጥቕ ምልሻ ዝዋጋ ዘሎ እኮ ኢትዮጵያዊ ኢልኩም ስለዚ ኢትዮጵያ ድዋጆ እኮ ትፃወተሎም ዘላ ነቲ ኩነታት ናቶም ሕልኽልኽ ትፈጥረሉ ዘላ ሓንቲ ሃገር እያ ስለዚ ካብ ኣቢ ምርሓቕ ማለት ኣገዳሲ እዩ ኤኒዌይ ኣብቲ ናይ ኣንካራ ስምምዕ እንታይ ኢሎም ነይሮም ኣብቲ ገባሕሪ ክንባካይና ናይ ሶማሊላንድ መግደፎ ጠቕላላ ብሶማልያ ግን ዝኾነ ወላ ሓይሊ ባሕርካ ክትገብረሉ ትኽእል ዕድል ክዋሃበካ ተባሂሉ ነይሩ ግብፂ ካንዑ ነው ብዝኾነ ይኹን መንገዲ ኢትዮጵያ ዝበሃል ኣቢ ዝበሃል ኣብ ባሕሪ ክቐርብ የብሉን ብህንዳዊ ውቅያኖስ ይኹን በዚ ናይ ወሽመጥ ናይ ኤደን ይኹን ጋልፍ ኦፍ ኤደን ይኹን ብቀይሕ ባሕሪ ይኹን ክቕልቀል የብሉን ሰብዚ ኢሎም ሕራይ ኢሎም ሶም ከዓ ሓደ ዓቢ ዲል ገይሩሎ ማለት እዩ ስለዚ ኣቢ በይኑ ተሪፉ ኣብታ ግራውንድ ዚሮ ተመሊሱ ኣሎ ሓንቲ ሕጂ እንታይ ይበሃል ኣሎ ኣብዚ ዝመፁ ዘሎ ግዜያት እታ ናይ ሶማሊላንድ ዝነበረት MOU ትበሃል ዝነበረት ደጊማ ኣብ ፀወታ ክትምለስ ከም ዝኾነት እዩ ዝንገር ዘሎ ደጊሙ ነታ ሜሞራንደም ኦፍ አንደርስታንዲንግ ምስ ሶማሊላንድ ክዘራረብ ይሓስብ ከም ዘሎ እዩ ዝሕሰብ ዘሎ ስለዚ ኤርትራ ኮምፕሊትሊ ፍሪዝ ጌራቶ እያ ነቲ ኩሉ ዲፕሎማሲ ክፍትኖ ዝሓሰበ ግብፂ ደገፈትና ኣሜሪካ ደገፈትኒ ፈረንሳ ኣጣቃዓትለይ ራሽያ ዓይና ፀቂጣትለይ እናበለ ዕግርግር ዝገብሮ ዝነበረ nothing has worked ስለዚ they are back to the zero where they have nothing to show for ዝኩሉ ዓመትን መንፍቆን ብዛዕባ ኣፍ ደገ ባሕሪ ኢሎም ትቦና ሕቢጦምና ነይሮም they have nothing to show for it ወላ ሓንቲ የለን ኣብ ባይታ ከርእይዎ ዝኽእሉ and then ኤርትራ ድማ militarily confront ክገብርዋ ኢሎም ብዙሕ ተሃዲድ ገይሮም exactly well prepared ዝኾነ ሰራዊት ናይ ኤርትራ ምስ ረኣዩኻ well ረስንሎ ዶ ወላ ተሃሩር ኣሎ ዶ ኢሉ ሕጂ ድማ ንኤርትራ ክወርር ኢሉ ተሃዲድ ዝገብር ዝነበረ ኤርትራ ክትወረን ትደልላ ተቐይራላ ተመዝሙር ማለት እዩ ስለዚ we see how the game is changing. Instead, they played delay tactics while working closer with Egypt, a country openly opposed to Ethiopia's regional rise. Ethiopia views Cairo's increasing involvement in Somali affairs, particularly after several high-level meetings between President Hassan Sheikh Mohammed and Egyptian President Abdel Fattah el-Sisi, as a deliberate attempt to contain its influence in the Horn of Africa. Egypt has historically opposed Ethiopia's ambitions, notably its construction of the Grand Ethiopian Renaissance Dam, and now appears to be extending that. President Hassan Sheikh Mohammed and ኣብሻ ከም ንሪኦ ዘለና ናይ ሶማልያ ምስ ካብቲ ናይ ስሉሳዊ ኪዳን ናይ ኤርትራን ግብፅን ወፂያ ገለ ዝኸደቶ ወላ ሓንቲ ለውጢ ከተምፃ ኣይትኽእል እንድያ ነይራ ግን ናብ ግብፅን ናብ ኤርትራን ናብ ቱርክን መምላሳ እቲ ዝሓሸ ምርጫ ይንዓታቶም ርግፀኛ ገለ ግዜ ወሲዱ ናብ ኤርትራ ገፁ ክመፅእ ምዃኑ ኣነ እኳ ነዚ ሰብ ዝኣምኖ ሰብ ኣይኮንኩን ግን ብርግፅ ንሱ ናቱ ረብሓ ክዕዝዝ እዩ ዝደሊ ዘሎ ብዙሕ ሽግራት ስለ ዘለዎ he has to deal with the situation ኣብ መንጎ ብዙሓት ተቐርቂሩ ዘሎ መራሒ እዩ so he has got ናቱ ነፍሱ ዝኻለ ቻለንጅስ ኣለዎ ኩሉ እዚ ኣብ ግምት ብምእታው ድማ ኤርትራ ናይ እቲ ሓደ ካብቲ ህዝቢ ኤርትራ ብተደጋጋሚ ንኤርትራ ዝደልያ ነገር ወይ እውን ፃውዒት ንገብረሉ ነገር እንታይ እዩ ምስተን ልዑል ኣገዳስነት ዘለዎን ሃገራት ብፍላይ ምስ ግብፅን ስዑድያን ዘሎ ዝምድና ሞር ዕምቀት ክውስኸሉ ንብሎ እዚ እዩ ስለምንታይ ኢትዮጵያ ንኤርትራ ኩሉ ግዜ ወታደራዊ ዓቕሚ ክትዋግኣ ሽግር ክትፈጥራ ቦምቢ ክትኩስ ትኽእል እምበር ክስዕራ ኣይትኽእልን እያ ኣበዮም ዝዕወቱልና ቁርብትለይ ኣብ ዲፕሎማሲዮም ዝዕወቱልና ነይሮም እንታይ ርእስኻ እገዳ ብርእሲ እገዳ ተፅዕኖ ፀገም ናፈጠርካ ማለት እዩ እዚአን ክገብሩልካ ዝኽእሉ እቲ ዓለም ኣብ ጎኖም ሒዞም እዚኣ ከዓ የላን ሕጂ ከምኡ ዝበሃል የለን ስለዚ ኤርትራ ዲፕሎማቲካሊ ፅቡቅ ዝኾነ ሺልድ ወይ ከዓ ሽፋን ትረክባላ ግብፂ
ንኤርትራ ንኽትከላኸል ግዴታ ኣለዋ ከም ዝንብለኩም ዘለና እዚ ድማ እቲ ዲፕሎማሲ ዝበሃል ስቑኢሉ ከምዚ ምስ ኢሉ ራሻ ካብ ኤርትራ መፅኡ ክሕግዛካ ይክእልኒ ነው ናይ ኤርትራ ልኡላውነት ዘገድሶ ሃገር ክኸውን ክኽእል ኣሎ ፈዲኹም ኣለኹም ኢትዮጵያ ንኣብነት ግብፂ ንኢትዮጵያ ደጊፉ ምስ ኤርትራ ደው ክብል ምናልባት ዲጋ ከፍርሱሉ ክኽእሉ ኣለዉ ኢቭን ኢፍ እንታይ ኢና ንብል ዘለና ግብፂ ምስ ኢትዮጵያ ጠጠው ስለ ዝበለት ንኤርትራ እንታይ ተግድሎ ኣላ ናቲንግ ቅድሚ ሕጂ እኮ ግብፂ ምሳና ይነበረትን ኣብ ታሪክናትና እኮ ዘበርከተቶ ይብላ ኤርትራ ካብ ግብፂ ትረኽቦ ተወሳኺ ሓገዝ ስለ ዝኾነ ኢና ንፈትዎ ተወሳኺ ኮምፕሊመንተሪ ስለዚ ብኸምኡ ድማ ትሽርክነት ዝያዳ ኣገዳስነት ዝህልዎ እንተኻ እቲ ናይ ሶማልያ ፌይል ምግባሩ ድማ ሕጂ እቲ ኩነታት ከም ትሪእዎ ዘለኹም ሕጂ ናበይ ይምለስ ኣሎ እዚያ just 1 second sorry أبزيا خنكيد diplomatic frameworks that fail to deliver tangible outcomes. Ethiopia's recalibrated regional strategy is now turning toward Somaliland, the self-declared but internationally unrecognized republic in northwestern Somalia. In January 2024, Ethiopia and Somaliland signed a memorandum of understanding that granted Ethiopia access to a military and commercial port facility in exchange for potential recognition of Somalian statehood, an agreement. كم تريد لهم حجي back to the ground zero نبلا زيو تمليسهم نزا ናይ ሶማሊላንድ ኣብ ኣዮም ክነኽሱ ስለዚ ተሰልጦም ዲ ኣይተሰልጦምን እሱ that's going to be another situation but we'll see እዚ ክንሪኦ ኢና ለንቀነ ሓይሊ ባሕሪ ዝብል ፋንታዚ ናቶም ተመሊሱ ኣሎ አንዲት ሀገር ስንት ዓመት የለፋችበትን ኃይሏን እና ድንበሯን ወይም ሀብቷን ስታጣ በጣም ለኔ እንቆቅልሽ ነው እንደ ሀገር በዚህ የነበረው መንግስት ተገቢውን ፍቺ ሲያረግ ወይም ተገቢ ይሁን አይሁን አላቀውም ብቻ ተገቢ የሚለው ቃላት አጠቃቀም ይስጥ ሊሆን ይችላል ፍቺ ሲያረግ ማለት ነው ይበር የራሱን ንብረት የራሱን ጥቅም አሳልፎ ይሰጣል የሚል እምነት የለኝም ቤት ማለም አልተደረገም ያስባል ሂውጅ ባህር ኃይል ነው የፈረሰው እንደ ሀብት ኢንፒ እንታይ ብላ ለዚ አይ ቲንክ ካብ ድቃሱ ዝተበራበረ ይመስል ዘሎ እንታይ ዝብል ዘሎ እቲ ቅድሚ ሕጂ ዝነበረ ናይ ህወደግ ወይ ካነቶም ተጋሩ ክነቅፍ ኢሉ እንዲሁ ናይ ህወደግ መንግስቲ ዝነበረ ክንዲዚ ዝኣክል ሓብቲ ናይ ቀይ ባሕሪ ሓብቲ ናይ ባሕሪ ሓይሊ ባሕሪ ዝነበረካ እናፈረሰስ ስቑኢሉ ደይሩ እቲ መንግስቲ ባሃም ወባሃም ሻዕብያ ኮራርንትኻ ስለ ዘርገፈካ ኢኻ ፈሪስካ እምበር መዓዝ ፈቲኻ ኮንካ ኣብ ኣዲስ ኣበባ ዝነበረ መንግስቲ ንመን ክዛረብ ህወሓት እኮ ሻዕብያ ይኮፍ ኣቢሉ ኣብኡ ኣይዘነፍተ ካብ ድቃሶም ድዮም ተበራቢሮም ትዛረቡ ወይስ ቁሩብ ታሪክ ከማን ድዮም ብብዮም ማይ ፍሬንድስ ቅድሚ ሕጂ ዝነበረ መንግስቲ ሻዕብያ ባዕሉ ዝተኸሎ መንግስቲ እዩ ብኻላ ዘራርባ ህወሓት ናብ ስልጣን ክመፅእ ከሎ they know ስለምንታይ ኣብ ኣፅዕ ዝነበረ መንግስቲ ፈሪሱ ኣብ ሓይሊ ባሕሪ ፈሪሱ ልኡላዊ መሬት ናይ ኤርትራ ወሪሩ ስለ ዝነበረ እቲ ባሕራዊ ዝነበረ ህወሓት ፅቡቅ ገይሩ ይፈልጦ ንዑ ደይድሓር እውን ፅጋቦም ምፅዋር ስለ ዝሰኣነ ኣብ ካልእ ህውተት ኣትዩ እምበር ናፅነት ናይ ኤርትራ ብኸመይ መፅኡ እኮ ፅቡቅ ገይሩ ዝፈልጥ ህወሓት መለስን ብፆቱን እኮ ሻዕብያ ፅቡቅ ገይሮም ዝፈልጡ እዮም ሻዕብያ ንህዝባዊ ግንባር ካብ ባፅዕ ሕቁ ምስ ሰበሮ ከም ተሰዓረ ደርጊ ኣብ ባፅዕ ሕቁ ምስ ሰበሮ ከም ተሰዓረ እኮ ፈልጡ እዮም ስለዚ እዚ ሕጂ ካብ ድቃሱ ከም ተበራበረ ሓይሊ ባሕርኻ ክጠፍእ ከሎ ደስቕ ትብል ኢኻ ወይለከ ሓይሊ ባሕርኻ ይኮነ ፕሬዚደንትኻ እኮ ሽዑ ዝነበረ መራሒኻ እኮ ቦርሱ ጠሪፉ እኮ ይሃርባ ገይሩ if you don't believe me go to Zimbabwe ኸድካ ታሪክ ፅቡቅ ጌርካ መፅናዕቲ ግበሩ መድሕሪ ክበርሃልካይ እዚኣቶም ግን ሃውታትያን ስለምንታይ ከኸም ብሎ ለው ህዝቢ ኢትዮጵያ ንድሕሪ ዝጥምት ህዝቢ ስለ ዘይኮነ ንድሕሪ ዘንብብ ስለ ዘይኮነ ታሪኹ ዝግደስ ህዝቢ ስለ ዘይኮነ ከምዚ ጌርካ ፅንፅዋይ ዶ ትነግሩ ኣብ ቴሌቭዥን ቡ ጌርካ ከተሽክዖ ግን ክሰምዕዎም ካ ሸውሃት የብሎም ህዝቢ ካልእ ጨገማትን ካልእ ብድሆታትን ወሪድዎ ስለ ዘሎ I don't think እዝኒ ውዲቑ ንዓታቶም ክሰምዕ ዝኽእል ህዝቢ ዘሎ ይመስለንን እዚ ንእሽተይ እስከ እንጆይ ንግበሮ እቲ ህውተታ አሁን ብታስበው ቢሊየን ሳይሆን ትሪሊየን ሊገባ ይችላል የመርከቦችን ዋጋ ብታወጣ እሱ አይደለም ከሁሉ በላይ ደግሞ ይቺ ሀገር ላንድ ሎክድ በታሪኳ የሌለ ነገር አንዴ ያዝ ለቀቅ ምን የሚል ወጣ ገባ ሊኖር ይችላል በታሪኳ የሌለ ያው በዚህ በሰለጠነ ዘመን ላንድ ሎክድ ሀገር ስትመራ ትንሽ ሊከብድ ይችላል ከበደም የምታየው ውጤት የዛ ውጤት ነው እያስባሉና ከፍተኛ ቁጭት ነው ያለው ባህር ኃይሉ መፍረሱ ከም ትሪእዎ ዘለኹም ዘን ክዳውንቲ ተንሽዑ ገዲፍዎን ዝነበረ ናይ ቀደም ሓይሊ ባሕሪ ዝነበረ ገለ ኣብ ኣርማድዮ ተዓሽገን ዝነበራ ደን ከም ሓድሽ ኣስፊዎን ኣውፂዎን ወላ ሓድሽ ከዲኖም ኣይደኖ ብሓፈሻ ኣብ ሕልሚ ዝነብር ዘሎ ፖለቲካዊ ኤሊት ኢና ንርኢ ዘለና ሕልምኹም ከነሳሲ ድማ ሸውሃት የብልና ማይ ፍሬንድስ ታንክ ዩ and thank you ንስኻትኩም ባሕሪ ሓሊኩም ኣይፈልጥን ነይሩ እንተ ነይርኩም ድማ ኣብ ግዜ ሃፀይ ምኒልክ በቲ ናይ በዓል ታጁራ ወይ ገለታት ቦታት ኢኹም ትጣፍኡ ነይርኩም በር ናብ ቀይ ባሕሪ ዘውፅእ ኣይነበረኩምን ብዛዕባ ቀይ ባሕሪ ድማ there is nothing with ምሳኹም ዘራኽብ የብሉን ባሕሪ ናይ ኤርትራ ድማ ናይ ኤርትራ እዩ
مزدليتو دما تشارخلو مزدليتو شركنا تفتر alliance تفتر that's it اجي نابتي international زينا نسقري. Now looking at fiscal risks, what are the issues facing the public finances in the UK? Well, we know from Rachel Reeves there's quite a lot of them that she's facing right now, but there's more to come in the future. So I'm going to start with the good news. Okay, so the good news is that the UK does not have the biggest deficit in the developed world. The bad news is that there's only 4 countries that have bigger deficits than us. Look, and one of them is that እንታይ ትሪኢ ኣለኹም ኣብዚ ቻርት እዚ ቻርት እዚ ኣብ ዩኬ ንዘለኹም እያ ተቐደ ተሰሪሓ ቀይሕ ዘሎ ድማ ናይ ዩኬ እዩ እንታይ ኢና ንርኢ ዘለና the highest deficit in the world deficit ማለት መንግስታት ናይ ባጀት ዕዳ ዘሎ መንግስቲ ሲ ብለቃሕ ዝነብር ማለት እዩ deficit ደሞዝ ኣለካ ኣብ ወርሒ መወዳእታ ናይ ወርሒ ማለት እዩ ካብቲ ባጀት ናትካ ኣታዊ ናትካ 2000 እንድሕር ኮይኑ ኣክንዲ ብ2000 ትነብር ኣታዊኻ 2000 3000 ተጥፍ እንተለኻ ደፈሲት ኣለካ ስለዚ ዓዲ እንግሊዝ ሓደ ካብቶም ዓበይቲ ደፈሲት ዘለዎም እዮም ግን ካብኡ ዝገድግን ኣሎ መን ኣሎ ቁጥሪ 1 እስራኤል ዓብ ደፈሲት ኣጋጢሞ ዘሎ ብሰንኪ ኩናት እስራኤል እዩ ድሕሪኡ እቲ ንዑ ዝሕግዝ ዘሎ ኣሜሪካ እቲ ዝለዓለ ደፈሲት ዘለዎ ሳልሳይ ድማ ስሎቫኪያ I don't even know how this country got there ስሎቫኪያ ዝበሃል ኣሎ ራብዓይ ፍራንስ obviously መረዳት ኣለና ሓምሻይ ድማ ዩኬ ኩሎም ቶም ኣብ ውግእ ኣብቲ ናይ እስራኤል ናይ ዩክሬን ውግእ ብዙሕ ተሓሚሶም ዘለዉ ሃገራት ኣብ ፖለቲካ ናይዚ ዓለም ብዙሕ ኢዶም ረሳሕ ዝኾነ ቁጠባናቶም ድማ ዕዳናቶም ድማ እናዓበየ ዝኸይድ ዘሎ ሰም እዮም ስለዚ ናይ ግዜ ሕቶም በርዞም ሃገራት እዚኣቶም ሓደጋ ዘለዎም እዮም ብግምት ኣለመን ትሪኡ ኣለኹም ኖርዌይ ቁጥሪ 1 እና ዘለዎ መንግስቲ ቁጥሪ 1 ደፈሲት ዝበሃል ዘይብሉ መንግስቲ ኣብ ዓለም ኣትሊስት ኣብዚ ቻርት እዚ ኖርዌይ እዩ እንታይ ማለት እዩ እዚ ባጀት ናቱ ነቲ ዓመታዊ ባጀት ደውፅኦ ኣይኮነን ክውድእ 15% ይተርፎ ይብለና ዘሎ ስለዚ ናይ ብሓቂ ሄልቲ ሃገር ሎንግ ተርም ፅቡቅ ክኸይድ ዝኽእል ሃገር ተሎ ኖርዌይ ግን ኖርዌይ ካ ክርዳእኩም ክኽእል ኣሎ ከም ካልኦት ሃገራት ኣይኮነን ኖርዌይ ኣሜሪካ እኳ ከምኡ ክኸውን ዝግብኦ ነገር ነይሩ ዓንዳር ስለ ዝኾነ እምበር ኖርዌይ ነዳዲ ዝሸይጥ ሃገር እዩ ስለዚ ኣብ ኤሮፓ እቲ እንኮ ነዳዲ ዝሸይጥ ሃገር ወይ እውን ካብ ከርሱ ዝወፅእ ሃብቲ ዝሸይጥ ሃገር ስለ ዝኾነ ዓብ በነፊት እዩ ዘለዎም ኣብ ልዕሊኡ ድማ ታክስ ናቶም ከዓ ላዕሊ እዩ ስለዚ እሱታት እውን ሓገዝ ኣለዎ እዩ ድሕሪኡ ሳይፕረስ ዴንማርክ እውን ትሪእዎ ኣለኹም ደሓን ዝኾነ ኣየርላንድ ሲንጋፖር ኣንዶራ ላክሰምበርግ ፖርቹጋል ናበለ ስዊዘርላንድ እውን ኣለና ዳርጋ ካብቶም እንዳ ዕዳስ ኣይኮናን ዋላ እኳ ከምቲ ዝድለ እንተደይከና ግሪስ ረእይዎ ካበይ ናበይ በፂሑ ኣሎ ካብ ናይ ዕዳ ሃገር ናብ ካብ ዕዳ ወፃኢ እናኸደ ዝኸይድ ዘሎ ሃገር ንርኢ ኣለና ስለዚ ብሓፈሻ እተን ብፀጋም ዘለዋ ኣብአን ትነብሩ ዘለኹም ኣብ ፅቡቓት ሃገር ተስፋ ዘለዎን ትነብሩ ኣለኹም ናብ የማን ገፅካ እንድሕር ከይድካ ድማ እተን ሃገራት ናብ ሕማቕ መንገዲ ዝኸዳ ዘለዋ እየን ስለዚ እዚ እውን ኣብ ግምት ብምእታው ብፍላይ እቶም ናይ ዓለምና ካረንሲ ዓበይቲ ዝበሃሉ ናይ ዶላር ይኹን ፓውንድ ይኹን ናይ ካልኦት ብምሉአን ኣብ ሓደጋ ናይ ደፈሲት ዘለዋን ኣብ ናይ ቁጠባ ሽግር ከጋጥመን ዝኽእል ምዃኑ እዩ ዝንገር ዘሎ but anyway እዚ ሕጂ ሓድሽ ተርእዮ ኣይኮነን ኣብዚ ሓንቲ ዝብላ ግን ብፍላይ ኣብ ዩክሬን ዘለኹም ልዑል ኣገዳስነት ዘለዎ እዩ ዝብሎ ሕልፍ ኢልና እንተሪእናዮ ካብዚ ሕጂ ናበይ ክኸይድ ይኽእል ይኸውን እዩ 21 25 26 እናበለ ምስ ከደ ፕሮጀክሽን ረእይዎ እቲ ደፈሲት ናይ መንግስቲ ካብ ባጀት ወፃኢ ምኻድ ናብ ፅቡቕ ዶ ይኸይድ ይኸውን ናብ ሕማቕ ንዝብል projection ዝገብሮ yes it's going to be worse ናብ ዝገደደ እዩ ክኸይድ ስለዚ ኣብ ዩኬ ዘለኹም ሕሳብኩም ግበሩ ክበሃል ከሎ እዚ ታሪክ ኣለንቀነ ክልተ ታሪክ ተሰሪሑ ኣሎ በዚ ንስማዕ Saying in Silicon Valley, in a gold rush, do not dig for gold, sell the shovels. In today's AI gold rush, everyone is chasing the gold. Companies are pivoting to artificial intelligence, but Nvidia is selling the shovels. It is this company that is powering the AI pivot. And their strategy is paying off. This week, Nvidia briefly touched the $4 trillion market cap, $4 trillion in market value for a single company. Can you believe this, man? هذا company 4 تريليون market capitalization بتصيح له Nvidia زبال chips نتي artificial intelligence زبال دفر زليو هذا ናይ ገዛ ሰራሕተኛ ወይ እውን ፅሬት ዝሰርሕ ዝነበረ ሰብ ሲኢኦ ናቱ ባዕሉ ዝመስረታ ካምፓንያ ኣብ ዓለም ታዝኸበረ ታሪክ ሰሪሓ ዝለዓለ ማርኬት ካፒታላይዜሽን ዘለዋ እዩ 4 ትሪልዮን በፂሓላ 4 ትሪልዮን ማለት ዳርጋ ሳልሳይ ዝዓበየ ሃገር ማለት እዩ ቻይናን ኣሜሪካን ኣውፂኻ ካልኦት ኩሎም ትሕቲ 4 ትሪልዮን ይቁጠባናተን ስለዚ እዚ ካምፓኒ በፂሕዎ ዘሎ ደረጃ ካልኦት ኩሎም ካምፓኒታት እውን ሰማይን በፂሖም ዘለዉ ኣብ ስታክ ማርኬት ኢንቨስት ዝግበሩ ዶናልድ ትራምፕ ብዙሕ ነገር ከምፅ ኢልናኩም እቶም ዝሰማዕኩምና let's see እቲ ናይ ከም በዓል ኤንቪዲያ
ሰማይ ገጹ በጽሒ ዘሎ ሰማይ ጠቀስ በጽሒ ዘሎ ማርኬት ካፒታላይዜሽን ብቁጠባ ናይ ሃገራት ረይዎ ኣሜሪካ 30 እንተሕሪልና ቻይና 19.2 እንተይልና ጀርመን 4.7 ኢንድያ 4.1 ኤንቪዲያ ድማ 4 ኣሎ ስለዚ ኣገይን ዳርጋ መበል 50 ዝዓበየ ሃገር ካብ ጃፓን ዝዓበየ ሃገር ኮይኑ ኣሎ ማለት እዩ በዚ ንሪኦ ዘለና ኤንቪዲያ ዝበሃል ካምፓኒ ኣነ እኳ ሓቂ ሓይሽ እዚኣ ካምፓኒ እዚኣ ሓሊፋትንያ ኣለኒ ብርክ ግን ከምቲ ዝደለ ኢንቨስት ኣይገበርኩላን ግን ብሓን ሓደ ግዜ you don't make everything right because ቲናታ ቅልጡፍ ዝኾነ ዕቤት ነታ artificial intelligence ከም ፊልድ ጽቡቅ ገይረ ስለ ዘይርዮ ዝነበርኩ ዘይንበብ ኩሉ ሓሊፋትንያ ግን I still have some investment ኣብቲ ኢንዴክስ እውን ስለ ዘላሳ ኣብ ኢንዴክስ ስካ ኢንቨስት ስለ ትገብር I benefited from it direct ልካቡካ እንተደይረባሕኩ ግን ከም ንሪዮ ዘለና if you invested in the stock market it's a good time and better time is coming even ዝገደደ እናመፀ እዩ ዝኸይድ ዘሎ ካብ መን ከተዓቢ ይብሉ ኣለዉ እዛ ሓንቲ ካምፓኒ ካብ ብራዚል ዴንማርክ ሲንጋፖር እስራኤል ሜክሲኮ ራሽያ ቤልጅየም ኩለን እዚአን ብሓደ ደሚርካ 3.7 ትሪልዮን ይመፅእ እዛ ሓንቲ ካምፓኒ ካብ እንተ ዓቢ crazy this is crazy but it is what it is man መቸም በቲ ኮይኑ በቲ ልዑል ጥንቃቐ የድልዮ ግን እዚ ጥራይ ግን ኣይኮነን ታሪክ ተሰሪሑ ዘሎ እቲ ዝዓበየ ታሪክ ተሰሪሑ ዘሎ እዚ ሕጂ ንሰማያ News as it hits new records of $113,000. Let's bring in now Matt Hogan, Bitwise Asset Management CIO and Yahoo Finance banking reporter. That would be David Hollowith on all this. Matt, I'll start with you. So Bitcoin hitting new highs. Matt, walk us through what you think explains this. Is this correlation to tech stocks, Matt? Is it just continued enthusiasm from crypto? መቸም ቢትኮይን ትከታተሉ እንተነርኩም ሎሚ እዛ ቪድዮ እዚኣ ክገብራ ከለኹ ሲ ተሓጒሰ ዝገብራ ዘለኹ ቢኮዝ እቶም ምሳይ ዝተምሃርኩም ከመይ ተሓጒስኩም ከም ዘለኹም ይፈልጥ ኣለኹ እቶም ንዓይ ሰሚዕኩም በዓልኩም ዝገበርኩም እውን ከመይ ተሓጒስኩም ከም ዘለኹም ይፈልጥ ኣለኹ ምክንያቱ ቅድሚ 2 መዓልቲ ዲ 3 መዓልቲ ቪድዮ ቢትኮይን ንላዕሊ ክኸይድ ይኽእል እዩ ተጠቐሙሉ ትዕድል ብለኩም ነይረ 109 ዲ 108 ሽሕ ነይራ ዋጋ ናይ ሓንቲ ቢትኮይን ኣብ ውሽጢ ሓደ መዓልቲ ካብ 109 ናበይ ደይባ ናብ 116 ይብሉ ኣለዉ ብዚ ሕጂ ነዛ ቪድዮ ክገብር ከለኹ ግን 117,600 ኣቢላ ኣላ ስለዚ እንታይ ማለት እዚ incredible journey congratulations my friend ተኸተልቲ ናተይ ነዛ ምኽሪ ናተይ ነዛ ድኹም ምኽሪ ናተይ ሰሚዕኩም ንዓይ ኣሚንኩም ናብዚ ጉዕዞ እዚ ቅድሚ 2 ዓመት ዝጀመርኩም ሞ ከዓ ነቲ ምኽረይ ተኸቲልኩም ኣብ ተግባር ዘውዓልኩም ሰማዕኩም ኣይኮንኩን ኣብ ተግባር ዘውዓልኩሞ congratulations ክብለኩም ይደሊ ኣነ personally I gained a lot ካብዚ ዝብለኩም ኩሉ ዝብለኩም ኣነ ስለ ዝገብረ እየ መብዛሕትኡ ኣነ ምኽሪ ዝቦ ናይ ፋይናንስ ኣነ ዝገብረ ጥራይ ዘይገብረቱ ኮይነ ኣይዛረብን እየ ንኣብነት I don't talk a lot about gold ብዛዕባ ወርቂ ብዙሕ ኣይዛረብን እየ ኣነ ፅቡቕ ይብል እየ ግን ብዙሕ ኣይዛረብን እየ ምክንያቱ ኣነ ብዙሕ ዓብዪ ኢንቨስት ኣይገብርን እየ ድሩት እየ ኢንቨስት ዝገብር ኣብረ ብዙሕ ኣይገብርን እየ ኣብ ስታክ ማርኬትን ክሪፕቶን ብዛዕባ ሪል ስቴት ክዛረብ ኣይሰምዑንን ኢኹም ናይ ገዛውቲ ገለመለ ፅቡቕ እየ ዝብለኩም ግን ሓደ ገዛ ገዚኻ ከምዚ ሕጂ ንዛረበሉ ዘለና የለን ከምኡ ዓይነት ግሮውዝ forget it it's not going to happen እዚ ንሕጂ ንሪኦ ዘለና ግን ሓደ ኢንቨስት ጌርካዮ ኣብ ቴሌፎንካ ሃንድል ትገብሮ እዩ ደቂስካ ከለኻ good news ኮይንካ ይፀን of course ታሕታይ ወረድን ንብለኩም የለኹም ግን we live in an incredible time ነዚ opportunity እዚ ነዚ ዕድል እዚ ነዚ ናይዚ ዘበን ዕድል ትጥቀሙሉ ዘለኹም እንኳ ሓጎሰኩም እቶም ዘይትጥቀሙሉ ድማ what are you waiting for እንታይ ዘፀብየኩም ዘሎ ነቶም haters ድማ ቢትኮይን ስካሚ ትብሉ ድማ good luck with that ቢትኮይን ስርቂ እዩ ምትላል እዩ ትብሉ ፅቡቕ ዕድል እየ ዝመነየልኩም ከማን ናበልኩም I don't know ንመን ኢኹም ንመን ከተእምኑ ኢኹም ከምኡ ትብሉ ወላ ሓንቲ ረብሓ ከም ዘይብልኩም እፈልጥ እየ ስለዚ ስለምንታይ ከምኡ ትብሉ ስለምንታይ ተማሂርኩም ኣንቢብኩም ዕድል ክትጥቀሙ ዘይትኽእሉ ናይ መወዳእታ ቻለንጅ ናተይ ኣብዛ ርእሲ እዚኣ ማለት እዩ ሓደ ሰብ ንቢትኮይን መፅሓፍ ናይ ቢትኮይን ፅቡቕ ዝኾነ ሪሰርች ገይሩ ብዛዕባ ቢትኮይን ኖ ኣየድልየንን እዩ ዝበለ እንተሎ ፀሓፉለይ እስከ I want to know ምክንያቱ መብዛሕትኡ ሰብ ንእሽተይ ሓበሬታ ሓደ ኣሉታዊ ብዛዕባ ዝብሎ ዘሎ ናይ ቢቢሲ ናይ CNN ሪፖርት ሰሚዑ ሕማቕ እዩ እኮ ስካም እዩ እኮ ብለካ if you really investigate it መፅሓፍ ተንቢብካ ብዛዕባ in depth ክትርድኦ ተጀሚርካ ቴክኖሎጂ እንታይ እዩ እንታይ ተጠቕመናቱ ስለምንታይ ኣድላይነት ዘሎ እንታይ ኣንቢብካ still ግን ኣየድልየንን እንድሕር ኢልካ I respect you ምክንያቱ ኣነ ዘይተረዳእኒ ገለ ዝረዳእካ ክኸውን ክህሉ ስለ ዝኽእል good luck ትራይ ክብለካ ይደሊ let's go back to 117 ብዙሕ ይመስለና ኣሎ ስምዕዎ እንታይ ይብሉ ኣለዉ So what do you chalk it up to? What do you make of it?
Yeah, thanks for having me on. I think both of those are part of the story, but the bigger piece is just massive, unrelenting demand meeting limited supply. We're seeing companies buying huge amounts of Bitcoin and ETFs purchasing huge amounts of Bitcoin, and there's just not that much Bitcoin to go around. I'll mention in the last 30 days, we've seen Bitcoin ETFs acquire $5.2 billion of Bitcoin. That represents institutional investors making a giant allocation to this space. We see that trend continuing, and with the limited supply of Bitcoin, ሕፅር ብዝበለ እንታይ ዝብለኩም ዘሎ ቢትኮይን ናበይ ገጹ ክኸይድ ይኸውን ስለምንታይ ኣብዚ ደረጃ እሱ 113 ታሪክ ስለ ዝነበረ እዩ ዝግረም ዘሎ ድሮ እቲ ቢትኮይን ግን ናብ 117 እውን ሃሪማ ቁርብ ለ 118 ሃሪማ ተመሊሳ እንታይ ዝብል ዘሎ ስለምንታይ ከምዚ ዓይነት ናይ ዕዳጋ ናይ ዋጋ ናይ ቢትኮይን ዝዓቢ ዘሎ ኢልዎሲ ምክንያቱ ኣብ ዕዳጋ ቢትኮይን የለን ቢትኮይን 21 ሚልዮን እዩ ዝበዝሕ ሰብ ድማ ገዚእዎ ኣሎ ስለዚ ነተን ውሑዳት ዝርከባ ክገዝእ ዝኽእል ሰብ እዞም ብፍላይ እዞም ኢንስቲትዩሽናል ኢንቨስተርስ ዝበሃል ዘሎ the big money the smart money ዝበሃላዊ ዘሎ ባንክታት ድዮም ኢንቨስትመንት ፋንድስ ድዮም ገለመለ እዚኦም ክገዝኡ ጀሚሮም ኣለዉ ETF ዝበሃል ኣሎ ኤክስቼንጅ ትሬድ ፋንድስ ዝብሎ ንሳቶም ድማ ብመንገዶም ብዙሕ ኢንቨስት ክገብሩ ጀሚሮም ኣለዉ ንሳቶም ነቲ ቢትኮይን ክሕንፍፍዎም ዝጀመሩ ስለዘየለ እንታይ ዝኸውን ሓደ ንብረት ኣብ ዕዳጋ ተደላይ እንድሕር ኮይኑ ቀረብ ናትኩም ውሕድ ኮይኑ ዋጋ ንሰማይ ዝኸይድ ነዳዲ ዝኾነ ናይ ነዳዲ ሃገር ምስተሃረመ ስለምንታይ ዋጋ ንላዕሊ ኸይድ ቀረብ ስለ ዝውሕድ ቢትኮይን ድማ 21 ሚልዮን ጥራዩ ኣብ ዓለም ድማ ክንደይ ሚልዮነራትን ቢልዮነራትን ኣለዉ ስለዚ if they all come to get something out of it ስለዚ እቲ ዋጋ ንላዕሊ ክኸይድ ካብ ብሕጂ ነዚ ምክሪ ሰሚዕኩም ንእሽተይ ተመግሶ ወሲድኩም ተተጠቂምኩምሉ ንነፍስኩም ትረብሑ ንስድራኩም ትጠቕሙ ኣነ መቸም ዓጊበልየ እዚ ጉዳይ እዚ ረቢሕልየ ከማይ የማስልኩም ክብለኩም ይደሊ ሓንቲ ምክሪ ክበኩም ድሕሪያ ኪኖቲ ገንዘብን ገለመለን ሰጊርና መረዳእታ ክትባና ድሕሪኡ ናብ ኣፍሪካ ክምለስ እየ comes back is what happens, and it's already happening with governments regulating more and more Bitcoin. They can't regulate it. It's like just when Brad Sherman, the representative from California, came out last week and said that we need to shut down the cryptocurrencies because it's interfering with the dollar as being the hegemonic force in the world. Right. It's cutting into the oil industry. It's cutting into our ability to wage wars on a whim without having any accountability. And that was a huge advertisement for Bitcoin. You can't stop math. No, but you're seeing banks penalize firms and institutions that use Bitcoin and say if you're dealing with. You don't need a bank. We can transact without a bank. The bank is there to. زيادة رأيك نقولكم دليل اللغة. I think تي نفسه كف إيرتراوي بزعب هزار سيذكر دقوس دلزيو. إيرترا كبانكتاتنا عالم تأجيدا زلايا. If it were to me أنا نشتي عدل دزركم نيري أبي وتي أنا حارز منه ينتلو أما خرنا منقستي إيرترا كوني يزدلي. منقستي أما منقستك سر عدليتي بالليل أنا. I don't want any job أمنا منقستي. تراي تايك قبر دل أما خارك خون. إذا زي ما ترى في الله يبتناي كتبا قله نشتي حساب أما خارك خون دلي. أبقى قله كابين اللي على زفلتون كابين اللي على تمكرو زلون ساعات كم زلون فلتي لكن sometimes حساب مهابقين دس بلن يعني. So if there was any job أنا كسر حزة اللي مسمى نقص تحس advisor كان يشتي تخفير كذا يكونس كم زي بوردنا يا مخرت جيركا حساب كاتب له platforms مستمن قصة ما يتقول that's what I want if I had a chance نزي حنتك عبتخن قبران خل ولا حنتي أي جزء تمنقسي نزي تكنولوجي كاب عجك حسب له كم زلون ناتو framework ناتو platform كل ولا سلام تاني بلا لنا بيتكوين دا قاعد ليه كان بانك اللي كان على ملو تاجيراتك بيتكوين تلك you can survive مغنياته بيتكوين بزي زخون يكون ناي بانك كتسجاجرو سلتغل إذا كان تهي بكا absolute ناتي بكا absolute ناتي بكا مغنياته بانكتات دي بانك خجبرو خاصة لزخولو إيرترا كوتا جيرات اللي بانكتات سلزي نزي كريبتو في الله يكون طبعا إيرترا إيش سلزخونه نزي كريبتو أنت تتكي مملو زي كريبتو دم نعبين تخيلوا even الجراتات نبع على إيرترا بزح شجر كفترة لنا يكلنيو نزي كريبتو كتك أمولو أنت جميرة مالتي زي هل من قد تاتون كفتر ندي تشاينا تقبر زلان ولا زلنا جن حدا كابر ما زي كريبتو يسلزي إزي كم حدا يرتراوخين كختري خلقنا بنت زغلنا حوالي شجر زقات من نازلو بانكتاتنا عطوا جلس قبر زلو ناي كريبتو سيستم تزلو نانيرو ما يتقاضى زركا نفسه كف كريبتو نتلقى قينو بيتكوين ترانسفير تقبره أبير ترازلو بانك ديو نت بيتكوين تقبله نابك على ما زدليه بزح سلزلو كأيرو دليل تخجبر خالص لذي الكريبتو as a concept من سيرترا أدوبت خجبره تبنيته يعني مالتي. Forcing the price up. I think we're detaching from $100,000, and I think we're going substantially higher from here. When you say substantially higher, Matt, give me some bogeys to watch.
Yeah, absolutely. I think once we break the gravity of around $100,000, where we've been trading in and out of for the last 6 months, I think it's sort of anyone's guess where we go. Here at Bitwise, we expect Bitcoin to top $200,000 by the end of the year, which I know sounds like a very large number, but the flows we're seeing from institutions. So ሓደ asset manager easy ገለ ካብቶም intelligent investors እዩ እንታይ ይብለኩም ኣሎ መወዳእታ ናይ ዝዓመት ወርሒ 7 ኢና ዘለና 25 ኣብ መወዳእታ 200,000 ሓቢልና ክንሪዮ ኢልና ኢና ንግምት ዘለና ንሕና ይብላ ኣሎ ቻርት አንቢብና ኩሉ ሓበሬታታት አንቢብና ቢትኮይን ኣብ 200,000 ኮይና ክትልያ ኣብ ዲሰምበር ዜናታት ክግበር ከሎ ክሳብ 200,000 ክዲብ ትኽልያ 117 ገሪብና ዘሎ 200,000 ክዲብ ትኽልያ ይብሉ ቶም ዓበይቲ ኢንቨስተርስ ናበ ድማ ቢትኮይን ኣብ ዝመጽእ ዘሎ 48 ኣዋርሕ ክሳብ ሚሊዮን ዶላር ንሓደ ቢትኮይን ክኸውን ከም ዝኽእል ዝብል ገምጋም ኣሎ I don't know ክንዱ ኣነ ከይደ ክሓስብ ኣይከኣልኩን ኣለኹ ግን ካብ ዜሮ ኣብ 2010 ናብ 117 ሕጂ በፂሑ እንድሕር ኢሎም ካብ 15 ዓመት then እቲ ካልእ ኩሉ possible ናይ ግዜ ሕቶ ጥራይ ኢልና ክንሰግሮ እንደሊ and that's it I hope ነዚ ምኽሪ ሰሚዕኩም ኣብ ህይወትኩም ክትጥቀሙሉ. Now let's go to Africa, Kenya. It jumps out. But what if you put it in tepid water, then slowly bring it to boil? The frog is cooked to death. I know it's dark, but this is a famous metaphor for ignoring your problems until it is too late to escape the consequences. Lately, this increasingly applies to one leader, William Ruto, the president of Kenya, the East African country. Ruto won power about 3 years ago, and he was elected on a promise. He vowed to protect the poor to improve the well-being of young Kenyans. But has he lived up to it? If you ask the people of Kenya, in all likelihood, the answer will be a resounding no. People are frustrated, the cost of living is high, there is unemployment, corruption, police brutality. It is a long list of problems. So over time, anger has piled up. Things have spiraled. انتهت بالدلة ناي ويليام روتو المسلطان أملكت حتى وريد له انتهي زبها على the boiling water frog in a boiling water نحنتي انقر عبسي أب ماي غير كالله عبك أب دستناي مايس اندعريتي خايا نورمال قلت في الكبرت أبرت تيتي خايا كتكردديا أما يوعي تيتي خايا كتموتيا التزعبي انتهي مزقبرو دستي كسيل كناو أخايا انتخيتك كي تردع كتفنجر تخليها يبلو سلازي كينيا دما نا كم زقع زيات خيزلا ويليام روتو كنا منتاي نزس أجامزي كاليون كشفناني فتنا له I don't know نخندي قلت الخل بخمسة من قدي بزح حسبات بزح حتى تاتيهم زل علوز اللو أبسكو دايزي and the situation now to country was along is getting worse by day and حجر ما تحت جروم هروم وما بجروم قسكم هروم وام زبل كنا تاتي تجمر زلهم حنت كابتك أندس أقوم جنتايا تمسنيا من أبرو عزيز كبيرو من أبرو سبك قاصر تدي كيلو وزيو أجر جرك قبل كان كتفا كان مخانيو من نبابرو حدا كابتك عند أقداسي ني حبرة سبب في الله كم زنب على كينيا إثيوبيا بزو حزب زلون من نبابرو حدا كابتم عند مسرات نايتي revolution كما تزغل عنواتن أقرقرن من نبابروي economic crisis is the worst جوار محمد زبالايا 50% نايتي revolution بإثيوبيا زكاة قطباي زكايدو زليلو تعرفه 3% حسوتنا يابك هونكول 10% ما تتعامتي كن قبرنا خليلو سلازي كينيا ولا قا نجزيو كعجسون تفتني اتمنى بابرو حتونا من بابرو كساب زي عريو جزيو وسيدو كم بحدش كملاسيو and ويليام روتو نزن حجز اللي هو ترمس بخندية بسحن كالاي كو خندينا كيمرت نزن زل هو جزيجن بخمية يسجرن زعينو تحتو يخينو زولك نبلغ ألافو منتو shoot them in the legs. That's what Ruto has said. And who is he talking to? The police of Kenya. And who is he talking about? Not terrorists, not criminals, but protesters. Ruto's ire is directed towards demonstrators. To understand why? سلازي روتو ويليام روتو هم تريور لهم أبغرام هرم ومن أبلات زاد هيب كم زلون نمان يخني قبرش براويان نخالو ديكون نتهم أنتارو زواجو زلوا ويون أنتارو سلام عسل فز قبر زلوا هزبناتو هرم وام زبلت زازا محلالي فقم زلون نتزلوا تسقم دما مليسو نبز باسه يوصدو خم زلون نتزلوا تسقم نايكو طبعا دما مليسو ناقر داي خيس لزلو كرايسيس دما كم زعانت أقرقر دما نكاله كرايسيس يزمت عنوات سلز وسق نتو منقست مليسو شجر كم زركب يزقبرو انفسترز كم زهادمي يقبر سلزي تقوسي متن كم زقرقر زقبره حد شت كالات يكفتونيم توريست سايمتونيم مخنياتو ندحنتهم من سلازسقوم كاله نقرات اكتيفيتي ناي تقطبا عبيت انفسترز ونتنا انفستمنت بلاناتهم يدناو قيوو اتي قوسنا يقطبا ويم شجر دما نباسي خي
the same issue applies ab Ethiopia سمعوا ابز حج ዝብልዎ ዘለው አንድ የገባኝ ነገር ልንገራችሁ የኢትዮጵያን ብር ፍላት ከሆነ በኋላ ወደ ኢትዮጵያ ያልገቡ ዳያስፖራዎች አንደርስታንድ ያላረጉት አንድ ነገር አለ and that is የኢኮኖሚ ጉዳይ ጭራሽ አልገባቸውም ይኸውላችሁ last time and ጓደኛዬ መጥቶ ፋሚሊ ኦፍ 5 አወጣለሁ ብሎ ባንክ ወሰድኩት ከባንክ አንድ በጣም ፋንሲ የሆነ ሬስቶራንት ሊያወጣን ነበር 5 ሆነን ማለት ነው ስንት ቢያወጣ 5000 ብር የምንሄድበት ያለን 5000 ብር ዲዘርትም አይገዛም እንተ ትብልደላ ዛሰብዚያ ኣብ ዲያስፖራ ዘለኹም ኢትዮጵያውያን ያትብልደላ ኢትዮጵያ ከም ቀደም ከይትመስለኩም ናብ ኢትዮጵያ ክትመጹ እንድሕር ሓሲብኩም ልዑል ጥንቃቐ ክትገብሩ ይምሕጸነኩም ያትብልደላ ኢትዮጵያ ናይ ኢትዮጵያ ብር ፍላት ካብ ዝኾን ወይ ካብ ጥቕሚ ወጻኢ ካብ ዝኸውን ጀሚሩ ዳርጋ ፍሎቲንግ ሬት ማለት እዩ ፍላት ትብሎ ዘላ መስለኒ ፈፂንካ መትሓዚ ዘይብሉ እዩ ስለዚ ሓደ ካብ ዲያስፖራ ዝመፀ ከም ቀደም መስለክን ውሕጅ ወስደክን ዝበሃል እዚ እንዲዩ መፅዩሲ ንሓሙሽተ ሰባት ስድራ ናይ ሓሙሽተ ኣብ ሓደ ብሉፅ ዝኾነ ሬስቶራንት ክወስዶም ኢሉ ይሓስብ እሞ ኣብ ባንኪ ከይዱስ ክንደይ ገንዘብ እስከ የውፅኢላት 5000 ብር 5000 ብር ደዘርት ኣይገዛልካ ንግደፍቲ መግቢ ክትበልዕ ትኽእል ስለዚ ማለት እዩ ኢትዮጵያ ኣዲስ ኣበባ ብፍላይ መቕረቢ ዘይብሉ ክቡር እዩ ኮይኑ ዘሎ my question here is how are the local surviving እቲ ህዝቢ ኣብቲ ዓዲ ከመይ ኢሉ ይነብር ኣሎ this is a question that I መልሲ ክረኽበሉ ዘይከኣልኩ of course ንሳቶም ኣብቲ ፋንሲ ሬስቶራንት ሳይበልዑን እዮም ተጨማሊቆም እዮም ዝነብሩ ዘሎ ግን መነባብሮ ኣብ ኢትዮጵያ ኣመና ይከቢሩ ዘሎ እዚ በለጭለጭ ብላ ኣሎ ኣዲስ ኣበባ እናተባህለ ዝወፁ ዘሎ people are really suffering ስለምንታይ እቲ መነባብሮ ትቁጠባ ኣነ ቀደም ቅድሚ 2 ዓመት ሰብ ክኸይድ ከሎ ሓደ $100 ከባቢ $1 56 ይድሽረፍ ነይሩ 57 ብር ሎማ $1 140 ብር ይድሽረፍ ዘሎ ስለዚ in this kind of regard the inflation ዝበሃል ክንደምንታይ ከፊኢኹም ዘሎ ናይ ነዳዲ ፀገም ኣሎ ናይ ካልእ ፀገም ኣሎ ኣብ ልዕሊ ይወስኹሉ ኣብ ልዕሊ ድማ ስስዐ ናይቶም ነጋዶ ኣሎ you can imagine ክሳዕ ክንደይ ነገራት ተበላሽኹም ዘሎ ግን ስምዑ ወላ king like እኔ ደግሞ ኦንላይን ባንኪንግ እንደሌለው ስለማቅ I know it's got to be on me. It's got to be like the remaining is got to be on me. And now እንዴት ልንገረው I'm like bruh the situation is not situationing the way it used to situation in Ethiopia. The economy is very different at this time. So basically ስለዚህ በቃ ኣብ ጎልክ ትወኒ ኢላ ምክንያቱ ሲ 5000 ሒዙ ከይዱ ኣብ ሬስቶራንት ዝተረፈ ኦንላይን ባንኪንግ ስለዘይብሉ ንዓይ ጎልክ ትወኒ ስለዚ ብኸመይ ከም ዝነግሮ ኣፊኒ ያትብል ደላ ንምዃኑ እንታይ ያትብል ደላ መነባብሮ ናይ ኣዲስ ኣበባ ኣመና ተቐይሩ ስለዘሎ ኣብቲ ድሕሪት ፅቡቅ ጌራ ሪኮመንድ ትገብር ዲያስፖራ ኮይንኩም ናብ ኢትዮጵያ ክትመፁ ትሓስቡ ዘለኹም ንኣዲስ ኣበባ think twice ያትብሎም ዘላ ክልተ ግዜ ሓሲብኩም ምፁ ምምፃእኩም ዘይተርፈኩም ተኮይኑ ድማ ድልድል ገንዘብ ሒዝኩም ምፁ ከምቲ ናይ ቀደም መፂኻ $100 ሒዝካ መፂኻ ፈንጣሕጣሕ ከምዘየለ እያ ትነግር ዘላ ended up paying he paid me back but I knew I was gonna end up paying because online banking የለውም So this message is for diasporas. When you come here, before the situation humbles you, just know that you need to take a lot of money out of the bank. You need to bring in the real dollar. Exactly. ስለዚህ ባዕልኩም መፂኹም ኣብ ሬስቶራንትን ገለም ጉድኩም ከይወፅእ ከሎ ብኣጉ ናብዚ ክትመፁ ምዃንኩም ተፈሊጥኩም ድልዱል ገንዘብ ሒዝኩም ምፁ እንተዘየለ ጉድኩምን ጎዳጉድኩም ናብ ሬስቶራንታትን ኣብ ካለን ክወፅእ ይብላሎ ናተይ ምኽሪ ድማ ዶንጎ ኣይትኸይዱ ከም ኤርትራውያን እኳ ሓደጋ እዩ ዘለኩም እውን ኣይትኸይዱ ኣይዘኺድ ኣለኩም ካልእ መንገዲ ርግእ ዝበለ ሃገር ብፖለቲካ ርግእ ዝበለ ብቁጠባ እውን ርግእ ዝበለ ቦታ ናብኡ ኪዱ ዝኾነ ንዓድኹም ትኸዱ ተዘየለ ድማ ኣካል ባይ ዘ ወይ anyway ኣብዚ እዋን እዚ ኮቲ ኤርላይንስ ንባዕሉ እውን ተፀሊሉ ዘሎ ዳርጋ ትከታተልዎ ተለኹም እኮ ማዕት ናይ ነፈርቲ ፀገማት እዩ ዘጋጥም ዘሎ ስለዚ urgent today ኮይኑ እቲ ፍላይት እውን ብዙሕ ሪኮሜንድድ ኣይኮነን ምክንያቱ እተን ነፈርቲ ገለ ወሪድዎን ኣሎ ቀፃሊ ሓደጋታት ናይ ነፈርቲ ንሰማዕ ኣለና if you are following that story ብዙሕ ግዜ ሽግራት ናይ ነፈርቲ ከም ዘሎ ምናልባት ኢትዮጵያውያን ካብዚ ኮሜዲ እዚ መውፃእ ስለዛበዮም ይመስለን ስምዑ ኣብዚ 3000 ብር ነው ጋሺ እንዴ ምን ነው የሀገራችንንና የአቢቹ መጨረሻ ያሳየኛል እንዴ እኔ ልጅ
ይሄ መነጽር ስንት اي كسر حي قرفن اذا دا بيستقند الى حتيت واسي 3000 ብር ምስ በለቶስ ዋ መወዳእታ ናይ ኣብዝ ወጥቆሉ ተርእየኒ ዲያ ዛዳ ቢሳዳ ክንዚ ኸቢራ ይብላል of course there are this always the comedy ምስቲ ኩነታት ዝኸይድ ኮሜዲ ድማ ዘይተርፍ ምዃኑ ምግንዛብ የድሊ anyway ከም ንሪኦ ዘለና ጉዳይ ናይ ኢትዮጵያ is like ናይ ብሓቂ ኣብ serious situation በፅሑ ከም ዘሎ and we are following it እና ራና ከም ኣድላይነቱ ክንገብረና let's go back. Particularly sharp section of the letter, Gideon points out a speech made by Eritrean President Isaias Afwerki on May 24th. In that speech, Afwerki reportedly signaled his intent to keep interfering in Ethiopia's internal affairs, including supporting supervision and fueling ethnic strife. And here's the most alarming part. Ethiopia says Eritrea isn't acting alone. The letter describes what it calls unrelenting coordination between Eritrea and the TPLF faction and other armed groups. Coordination aimed at launching fresh attacks during the upcoming rainy season. Even with all this, ብሓፈሻ እቲ ወረናቶም ራዕድናቶም ኣካል ደረጃ እንዲበፅሑ ዘሎ ኩናት ክመፅእ ከም ዝኽእልን ምስ ህወሓት ኮንካ ብሓደ ዝግበር ዘሎ ብፍላይ ነዚ ፅምዶ ከም ሓደ ዓብዪ ሓደጋ ገይሮም ይዛረብሉ ስለ ዘለው ኤርትራ ምኽሳስን ብዛዕባ ኤርትራ ኣሉታዊ ስእሊ ምሃብን ሓደ ካብቲ ቀዳማይ ኣርእስትናቶም ኮይኑ ዘሎ እዩ እዚ ከምዚ ኢሉ እናሃለዎ ከሎ ብወገን ትግራይ ብዙሕ ተበግሶታት እዩ ዝግበር ዘሎ ነዚ ክመፅእ ዝኽእል ሓደጋ ደው ንምባል እንተተኻይሉ ድማ ንምእላዩ ብዙሕ ተበግሶታት እዩ ዝውሰድ ዘሎ ሓደ ካብኡ እዚ እዩ أبي أحمد شماغلتات لي خلام أتوم زلاقاتهم شماغلتات دما قدما مصر أبي أحمد كقبلهم سوي علام أبز غنيات بقدما مصر إثيوبيا أبي أحمد بزعبات تግራይ أب بيت مخر وكلت ህዝቢ زمحلالفهم مجلسهم أزي مساكفن النبرا وكنتا تግራይ زي يغنازبن يكمل ቅዱስ ሲኖዶስ ኦርቶዶክሳዊ ተዋህዶ ቤተክርስቲያን ትግራይ አፍሊጥ አሎም ካብዚ ብምብጋስ ድማ ቅዱስ ሲኖዶስ ኦርቶዶክሳዊ ተዋህዶ ቤተክርስቲያን ትግራይ ህልው ኩነታትን ሰላማዊ ባህግን ህዝቢ ትግራይ ዝረዱ ሽማግለታት ንቀድማይ ሚኒስትር ከዘራርቡ ዝልእኽ ዘሎ ምዃንን ቀድማይ ሚኒስትር ኢትዮጵያውን ነቶም ዝለዓኹ ሽማግለታት ኣኽቢሩ ከም ዝቕበሎም ሰብ ሙሉእ እምነት ኢና ክብሉ ኣብ ዝሃቡ መግለፂ ኣፍሊጦሎም እቲ ቅዱስ ሲኖዶስ ንዘፍለጠ ኣብ ህልው ኩነታት ትግራይ መሰረት ገይሩ ንመራኸብቲ ሓፋሽ ኣብ ዘርግሑ መግለፂ ዕላሙን ባህጉን ሰላም ዝኾነ ህዝቢ ትግራይ ኣብ ዝሓለፉ 5 ዓመታት መንግስቲ ኢትዮጵያን ምስ መላፍንቲ ሓይልታት ብዝወረደሉ ወተሃደራውን ኢኮኖሚያውን ግፍዕታት ትግራይ ሕጂ እውን ነቲ ኩናት ክመፅእ ዝኽእል ልክዕ ከምቲ ምስ ህዝቢ ኤርትራ ምስ መንግስቲ ኤርትራ ኣብ ፅምዶ ናይ ሰላም ፀቢዳቶ ዘላ ሕጂ እውን እንተኾነ ንኣቢ ኣብ ዘየድሊ ኩናት ንክኸይድ ወይ እውን ዕንደራ ንክፍፅም ስለ ዝኽእል ንዑ ንምዕጋት ተባሂሉ እቲ መራሕቲ ሃይማኖት ንዓ በጃኻ በስመ ኣንበል ክብልዎ ዓበይቲ ዓድን መራሕቲ ሃይማኖትን أبي أحمد وينكم تصاوعد غيرنيرو اتصاوعدنا أبي أحمد قد بزحات كيلاتات كم زبلوه نكوينات زتنبه برن سلام زتنبه كم زي كونه سلازي نعو تطو كبل خلي زبلوه سقمتي مرات هايمانوت نبادي سابا مساب تراخيبا من عبد جاخا ترقاقا كبلوه يبقسو كم زلوين نرزلنا حضرتات ناي أبو خنا زنتاي بلولو ناي بحكي يوم زحزنو خابي تبيا زلو سقم زي سمعوا واسكيج شو እኔ ድርጅቱን አይደለም ቲፒካል የህወሓት ስራ አስፈጻሚዎች ናቸው ዋነኛ የህወሓት ስራ አስፈጻሚዎች ናቸው የገባኝ እሱ ነው አያይዝላችሁ የህወሓት የሰጠው መግለጫ ቁጭ ብለው ተመካክረው የሃይማኖት አባቶችም እንዲያደርጉ ህወሓትም እንዲያደርጋል ተብለው ተመካክረው የሰጡት መግለጫ በነገራችን አሁን የገባኝ እሱ ነው ሁለቱ አንደኛ at the same time ነው የወጡት ያኛው በሚስጥር ተለቀቀ በሚስጥር ሊሴድ ሲል ሻውልኮ ወጣ 8 ገጹ እነዚህ ደግሞ በራሳቸው ጽፈው መግለጫ ሰጥተው መጡ ማለት ነው ታይዝ ብልዘለዚ ትመራሕቲ ሃይማኖትን ህወሓትን ሓደ እዮም ኩሎም ሓደ እዮም ምክንያቱ ናይ ሰላም ዘይኮነ ካልእ ዕላማ ስለ ዘለዎም እዮም ቶም መራሕቲ ሃይማኖት ድማ ምስቲ ህወሓት ብሓደ ኮፍ ኢሎም ተዘራሪቦም እቲ ህወሓት በዓል ደብረፅዮን ማለት እዩ ከምዚ ክንብል ኢና ንስኹም ድማ ከም ዝበሉ ኢሎም ተማኺሮም ኩላቶም ሓደ ዓይነት ሓሳብ ዘለዎምን ሓደ ሕልሚ ዘለዎምን ሓደ መንገዲ ተኸቲሎም ዘለዎ እዮም ብኻልእ ዘረርባ እቲ መራሕቲ ሃይማኖቱን ኣብቲ ኩናት ክበገስ ዝኽእል ኢድ ዘለዎ ምዃኑ እዩ ዝዛረብ ዘሎ ስለዚ it's a very sad but again ኣመንጎም ዘሎ ናቶም መራሕቲ ሃይማኖት ዳይኮኑን ባሪኾም ንኣብን ታንክታቱን ዝባርኽ ዝነበረ it's very sad very tragic እቲ ኩነታት ኣብ ኢትዮጵያ ዘሎ ሳዕ ክንዚ ተቐሓሒሩ ዘሎ ከም ሃገር ከም ሓደ ሃገር ኮይኑ ክቕፅል ይኽእል ዳይክእልን ንግዜኡ ንገድፎ ግን ብሓፈሻ ካብ ትግራይ ዝመፅእ ዘሎ መልእኽቲ ግን ንጹር ዝኾነ መልእኽቲ ወይ እውን ተደጋጋሚ ሓደ ዓይነት ድምፂ ዘዳምፅ መልእኽቲ ንሰማዕ ኣለና
زنقل زخون يكون مخنيات قنصن وكتن زخونة تاريخ وفتصامة فتصوم كم زيلم درسانات تاريخ تماللو من هياو مسكر يوم واقع سلام بزقباء زرد حزب تقراي ببقزون زقات أموت تصابوتات بسلامة ومن قد معلب خرخبوم زكالو زتعرن مخانوم أبزت أفاف مدرخن بسنكورر تحيلتات كبير مسجدل أبزح الفلوز اللوانون حريو سلامن مخانو بقبري يرقاقص اللوم لا لو قزاتنا ببحيلي تتحيزهم دالو بأماي تشحر صوصرو تمازالتن أمناي تمازالتي كامبن أو سدتن على داموتن تميتن قرن زنابن دالو نايفتا سقات زخونا حيلي تفتيرو دالو بزوح صوت دالو استغفل مسواتي كفل حزون ناي سلام أماراتي على يويلنا سلم أمن نسلمن سلام نقصن زلنا حزون تخنا ناي تغراي ناي سلام من مرتي حزون الله توحيد زمنن سلطخانون بزخانة مجدي بوغن تغراي زجمر تنكوثا ويكوينات أيهلون ራል ስምምዕነት ፕሪቶሪያን ከይፍጸም ሓላፍነቱ ንድሕሪት ይገድፍ ከም ዘሎ ተገሊጹ ኣሎ። ከንዲዋን መንግስቲ ፌደራል መሓዛ ጊዜያዊ ምምሕዳር ትግራይ ብምዃን ውዕሊ ፕሪቶሪያ ሙሉእ ብምሉእ ክፍጽም ከም ዘሎ ምሁራት ገሊጾም። መንግስቲ ፌደራል ኣብ ልዕሊ ትግራይ ዘሰጉሞ ዘሎ ቋምን ቅንዕና ዝጎደሎ ኣካይዳትን እንተዘይተለዊጦም ጊዜያዊ ምምሕዳር ትግራይ ኣብ ዝበጽሖ ከም ዘይብሉን ርእይቶም ንኣዲስ ስታንዳርድ ዝሃቡ ምሁራት ገሊጾም። ምሁር ታሪክ ዩኒቨርሲቲ መቐለ ዶክተር ዮሃንስ ተክላይ ሓደ ሽሙ ዘይጠቐሰ ፍልፍል ሓበሬታ ንኣዲስ ስታንዳርድ ኣብ ዝሃብዎ ምሁራዊ ምልከታ እቲ زعبي فتنا جيجام محدار زقات مفتنات كسجرم منجس فيدرال مع أجر كخونه ده يخل زبل حتى إلام أبزي إت فيدرال منجس نتجيجام محدار كندي زعكل حق يزوج زبل أجر داسنا تبيه كل يوم أتمهرات قليزام أنت خنا جنا منجس فيدرال نتجيجام محدار زيدا ليو بوليتيكاوس أو تاكس أو تلو ديو وعلاس سرحو نخسر حال يزدلي زبل ندبي إتقن زعباي زبلم دكتور يوهانس تخلاي نتجيجام محدار زولدو فيدرال منجسن وحات المخانم أزخاخيرهم أبتجيجام محدار تزب ጉዞ ጀምረናል። የሰላም ጉዞ የዛሬው ግን የተለየ ነው። የተነሳሽነት ትልቅ ክብር እንሰጠዋለን። ትልቅ ዋጋም አለው። ማለት ሁላችሁንም አመሰግናችኋለሁ። ግን ጠቅላይ ሚኒስትሩ ዶክተር አብይን በጣም ደግሞ በከፍተኛ ደረጃ ማመስገን እፈልጋለሁ። ጉዞ ጀምረናል። إذن أي ما اسمه خانو كذا وريه اللي هو قلنا أيضا someday it might happen as well. كابو وزينا نبقى بقص كخط متكلها كالي أقد اسمع بالتات ونكادا لو نقفا بريس يخون كالوتنا يرترا من جتات كم دوت وزلو كاب عفار حجون حدا عبيق وجلة حدا مراحيم السبعة أبالاتونا بيرترا قصو كم زخدا زقال صحابري دالو سمد عفار كخصاب ساد حز يوزلو تقداي سلازي انقا نادا مرح إثيوبيا تعفار زبحال ون انتخونتي مرحنات ناتو بتدقاقامي نابير تراغسو زوتو زلو يرأي كم زلون حدا عبي حلافي نايكاب أكاب كل عفار ون بالسبعة بلاتو تي ناي العلواي وتهدر وازازي فلوي حي العفار إبراهيم حسن بالسبعة بلاتو كاب برحلن وسمان كاب زون كلت بسلام إيرترا أتيلو سلزي إزون حدا كابتي فشلتنا أبي أحمد كم زخوني زنقر زلو مهنياتو the only تي بوتان نسو حزبين بوتان كتك أمالوز دل زلو نزكوينات أفار زبال حزبي ونا أجنداناتو بزح دراماتات كسر حلو زحسب زلو سلزي بفلاينا أفار حزبي زقبرو سقمتي أبزحجي العلا أقداسنت كلوي because هذا كابتي أقداسي أجندا حسيب وزلو نزي حزب عفار نمتقام سلو زخوني زدما نزي مسل ረበት ጊዜ ነው። ከፕሬዝዳንታችን ጀምሮ የአሰብ ተወላጅ ናቸው። ሁሉም የአሰብ ተወላጅ ያልሆነ ከአሰብ እናት አባት አጎት አክስት የሌለው ማንም የለም አፋር ሆኖ ማለት ነው። አመራር የተፈጠረበት ጊዜ ነው። ከምትሪ ወደለሁም ነቲ አፋር ተጠቂሙ ፕሮፓጋንዳ ናይ ባሕሪ ከገብር አቢ ብዙሕ ይዝህቅን ዘሎ ስለዚ ነዚ ኣብ ዝፍትነሉ ዘሎ እቲ ወታደራዊ ዓቕሚ ናይ ዓፋር ሪጀክት ገይርዎ ናብ ኤርትራ ገፁ ዝኸደሉ ዘሎ መንገዲ ብርግፅ ናብ ኤርትራ ሓደ ናቶም ብሎክ ክገብሩ ከም ዝኽእሉን ከም ንሪኦ ዘለና እቲ ፅምዶ ምስ ኣምሓራ ዋላ እኳ ብንፁር ተዘይራና መንግስቲ ኤርትራ ፅቡቅ ዝኾነ ዝምድና ከም ዘለዎ እዩ ዝንገር ምስ ትግራይ ዘሎ ድማ ዳርጋ
معلتاو نريو زلنا كونتات كوينلو مس عفار دما تسلسته اقدسي كللات مس ኤርትራ ركب زلوهم كللات ስለዝኾኑ እዚኦም ወይ እውን مس ኤርትራ ቅርበት ዘለዎም ስለዝኾኑ ናይዚኦም ክልላት አላያንስ ወይ እውን ጽምዶም እዚኣቶም ኣወል ስዒድ እውን ብወቅዒ ምስ ዓፋር ክጽመድ መደባት ከም ዘለዎ ነጊሩ ስለዝነበረ ጽቡቕ ዝኾነ ኩነታት ኢና ንርኢ ዘለና ንኣብዪ ኣሕመድ ድማ መርድእ ከም ዝኾነ ኢና ንርኢ ዘለና ትግራይ እንተተረፈትንስ ኮንዶኾን ምናልባት ዓፋር ይፍትን ኣብ ዝብለሉ ዘሎ ወታደራዊ ሓይሊ ናብ ኤርትራ ገጾም ክኸዱ ምፍታኖም ክንዲ ምንታይ ተስፋ ካብ ኣቢ ቆሪፆም ከም ዘለዎ ዘርኢ ኩነታት ኢና ንርኢ ዘለና አንተን እዚ ከዓ ንኣቢ ነቲ ዘለዎ ሽግር መሊሱ ዘብስ ምዃኑ ምግንዛብ የድሊ so all this ወገን ኣምሓራ ድማ ነዚ መስል كم نريد لنا فانو دما قصالي كم زي عينت حدشت وتهدرات ام مسلطانن كم زي عينت وتهدراو مريت ام مغبارن تصميدلو تفانو زبال ببوغنو كبيت كوينات يكايد كم زلون بفلاي حدا صرا ኤርትራ ዝኾነ ጋዜጠኛ ማርቲን ፕላውድ ዝባል መንግስቲ ፌደራል ኣብ ኣምሓራ ብፍላይ ኣብ ጎጃም ብዙሕ ዕንወት ናይ ትሕተ ቅርፂ የውርድ ከም ዘሎን ነቲ ህዝቢ ንምድሃልን ንፋኖ ንምድሃልን ተባሂሉ ኣብ ቤት ትምህርታት ይኹን ኣብ ሕክምናታት ብዙሕ ዕንወት የውርድ ከም ዘሎን ኣባይታ ምስቶም ሰራዊት ፋኖ ኣብ ዝገብሮ ዘሎ ግን ወልሓንቲ ዝረአ ዓወት የመዝግብ ከም ዘየለን ብንጻሩ ፋኖ ብዙሕ ግዜ የድምዕዎን ቤላ ገይሮም ይፃወትሉ ከም ዘለውን ዝገልጽ ሓበሬታ ብየማንን ፀጋምን ይወፅእ ኣሎ ስለዚ ኣብዪ ኣሕመድ is running out of options ኣብ ውሽጢ ዓዲ በይኑ ተሪፍሎ ደገፍ ናይ ህዝቢ ደገፍ ናይ ክልላት የብሉን ካብ ጎረባብቲ ድማ ከም ዝረኣናዮ ተነፂሉ ተሪፉ ዘሎ መራሒና ንርኢ ዘለና ንኽንደይ ከምዚኣ ኢሉ ክቕፅል ይኽእል ንኽንደይ ሰርቫይቭ ክገብር ይኽእል እቶም ብድሕሪ መጋረጃ ኣጆኻ ዝብልዎ ዘለዉ ክንደይ ክቐፅልዎ ይኽእሉ only time can answer this ግዜ ጥራይ ክምልሶ ዝኽእል ነዚ ሕቶ በዚ ኮይኑ በቲ ግን ብዙሕ ነገራት ንርኢ ኣለና ሕጂ ኣብቲ ፖለቲካዊ ዲስኮርስ እስከ ክንሰግር ኣብቲ ፖለቲካዊ ንግርምና ክንሰግር ራማስ ክሳድ ዕቃስ ምስ ጥልያን ትመስል ከምኡ ዝብልካ ዘለዉ ብባህሊ ብሲቪላይዜሽን ብገለመለ ሕዚ ናይ ዘበነ ኣቋፃፅራ እውን ክገጥም ኣይከኣለን ምስ በዓሎም ይገጥም مستنى أمن أرجعوا يقطم كلتين كخير وين يفتنوا أمم قلوا يرمسوا سلازي حدش معنا الموتان لا يمثل سلازي they are somewhere in between تجارو إن تليان confuse كوينهم يمزلوا سلازي تقرأون by the way إذا نقدرتي عرّي خروج قام بكولونياليزم ما يخرج أنت عرّي خروج مصر التليانس كما فولي civilization اللغة قال ما ليلو تليانا أو مثل تقرأي بزح حاجات أمن جن كشعبي بزح تمكرو بزح حسب سلازي ورثة زحز زلت ولدي قرب يتراتر يعني تناتهم حسابس الورثة اللي دوزل قرب يتراتر خاو حليف حلت أخي الدليل مسرته وزخانة ناي في الليل له أمانجو تجارون إرتراويان نسي تتكراي إثيوبيا أو كونسبت يزلوا بزعوا كولونياليزم يأمنن كولونياليزم حما مخاني زردا وعلي خرعيو ببحري خرعيو إنسان وتيجين confuse كوينو somewhere دايسون تكراي نا إيكونومي أو معبال حسابو سعر رهات دمر رهاتو مخاد كيد خامش قال مبالي نا إرتراو جن كافتت ليان لورسو مكراي مكاو مالت تاي مالت هذا وده حسكاس بإثيوبيا خسارات وانتي أجر كات أمو بدحري كلنا نجبرت نشتي نجبرتا نكارخات يسرح خات نبر وزيك እዚ ሰብ እዚ ሲ ኣበይ ናይ ኣነ ዝገረመኒ ናይ ሰብ እዚ ማለት እዩ ኣብ ኤርትራ ተማሂሩ ዝዓበየ እዩ ሕጂ እዚ ሰብ እዚ ኣብ ኤርትራ ተማሂሩ ዝዓበየ ወይ እውን ብኤርትራ ዘምሃረቶን ኤርትራ ዘዕብየቶን እያ እንድሕሪ ኢሎምካ ብፍፁም ክትኣምን ዘይትኽእል ኣንታ ወድያት ባሕሪ ሰበይር ኢናየ ንህዝቢ ኤርትራ እስከ ብዛዕባ ባሕሪ ክትዛረብ ናትካ መንግስቲ ዶ ኣይኮነን ዝጥቀመሉ ነይሩ እቲ መዋእላት تمال كوينا ناس إننا رقيبنا شد شعب شوعات عمتنا لما كراي كفيل كنا أي بلع عن جراهم من جنزبكم من دعنبر هذا هاتكم زر الكبر بحكوا ولا كفيل كاتتكم ولا زلا حسدنا أبو عمرنا يبقى على اليوم نجبتكم كم يبلني can you make a تي ناي حسدنا mentality عبد اليوم زلوا أبزينا إثيوبيا ناي empire state زلوا مالتي بفلايت ناي مسأرات كيلو قربت زلوا وسب زربا قبل على إرترا أنت عينت سلء كم زلون أنت عينت حسدنا كم زلون يخد سمع إرترا وده بناتنا كابتن جبتو تخفل الزلخة بزتحت واقعها تخفلها كانيرا قل انت هاي زبل كم تملسوا بلو مالتيو كابني إرترا قرش نهب نجبتي حمش قرش نهب
يطعمنا مغنياتو هذا قرشنا إيرتراويان سعر ما سلو زخون كهبتما مغليو جبتي يخون كالوت جن بعلم فلت ولا يهبتو أمين كابزن العلي نصور زخون حسدنا مينتاليتي أبكالك تركباي تغلنا أب كرن زلو سبزع عباس أنت يفلت الله وده بنتاي تقول أنت يوسع له أنت يفلت أب كالبوتا تزلو بإيرترا من نفرات زلو بزع بحر أنت يفلت الله أبكم درجة دي بس حبرتسب بجاك تاجراتنا تاملاخ ما يهبنا عق ما يهبنا حريصة خنبر قول قيل خنبر ريتي أستيك نبريلو ليتم معاتن دسعر حرستاين شقعتاين كلنا قرون زلو ده عنبر بحرب زلو من قسقاسات جزا خرايديو نيافت بحر ديو نزيوم صبق مقبار وين ترقم كم زي بلو بزي خاتفل أزي حجي كم حدا إليت كوين يام حدا قال انتايلو ملي سلوني يرمسلكم ممرابرها I think قال كابتن زفت أخوان فيديو تاتي أبزيا سمعوه تايلو ونيرو ጉዳይ አውዚ ሕዋቶም ስለ ዘለው ሰይዶሞ ዝብል ነቲ ጆኖሳይድ ዘምፀእ ናራሽን ዘራጉድ ዘረባ ኢኻ ትዛረብ ዘለኻ አውዚ ምጥንቃቕ እውን ዘድሊ ይመስለኒ ሓደ ካብቲ ጆኖሳይድ ብልዕሊ ተጋሩ ክእወጅ ወይ ከዓ ክጋደድ ዝገበረ ኤርትራ ገንፂሎም ዝብል ኤርትራ ብስርያ ተቃሊሳ ነዞም ናይ ኢትዮጵያ መስፋሕፋሕቲ ኣፍንጮም ሴራያ ናፃነት ሒዛ ስለዚ እዚ أنا بخمي إزريو إذا ناريشن زي الجونوسايد زمس ناريشن يو ويتردي كادي ويتردى خاليون أكلنا تطون الله بزي إزريو أنا مالتي سلزي كمي تريو زي كالي colonization يهاجر زت حستيلكاس إيرترا colonized عاديات بهاي السلاسة تجور مشورار قرملة كم كستايد حسوت اللي خا شفت نمتى يزي زارو زلخو قبل اللي تجارو طفات كاوزوم تو نتبتات كمناتنا زولو تجارونا من الدكتور جوريسس نخوم زي عينت ناريشن زهفتم سرح بمسرح قبل التجارو حدا جينوسايد نخفوتهم استجارونا نزيد اسمع زلو خطري ورا لهم زي حدا كابتي كبارات كيلو اللي أمونغو إيرتران تجارون نزنا برا زخونة بكوتات نراخا كمي غير كم منغوزيوم تسلي كم زهلو تجبر نتجارو لعلى غير كان إيرترا نتحت تجحف سلزي انتهي زبل زلو every step ناتو كل جزء تنقلن كفاءن إن مرمرة نتي أمونغو حزب زلو حبرت سبعنا جنابنت نيرترا ودسنا ونعادنا قلم لا يبلنا we don't care what you say and what you do عقام تخيل كان نفس خان حبرت سب كان لكن زعب إيرترا زي اللي حصت كزارب كل لكن حساو مبال كنحمق يبلنا معناته أمونغو نحدا دايما دايما زي حسوس ولا تجاجل لها طب لا يدخلها جيجا سلزي كونه ስለዚህ ጌጋ ሰብ ክጋገ ይኽእል ብዘይ ምፍላጥ እዚ ግን ደይ መደይሉ ዝዛረቦ ስለ ዝኾነ ጌጋ ኣይኮነን ሓሶት እዩ እዚ ስለዚ ንሓሳዊ ሽሙን ተፅዋዕካዮ ፅቡቅ ኮይኑ ይስማዓኒ ክፋእ ኣብ ውሽጡ ዘሎ ድማ ኣብ ገፁ ድማ ይርአይ ለቅድሚ ሕጂ ሓደ ሰብ እቲ ክፋእ ናቱ ኣብ ውሽጡ ዘሎ ሳምታይምስ ኣብ ገፁ እውን ይርአዩ ናይዚ ሰብ እዚ ድማ ሕልፍ ዝበለ ክፋእታ ካብ ትግራይ ብዙሕ ሕማቅ ቋንቋ ሰሚዕና ኢና እዚ ዶክተር ተባሂሉ አይ ቲንክ እታ ፒኤችዲ ናቱ እንታይ ወሲድዋ እውን ኣይ አም ኖት ሹር somebody has to check that one because ናይ ብሓቂ ፅልኢ ኣብ ምዝራእ ተዋፊሩ ዘሎ እዩ ኣብ ልዕሊ ህዝቢ ኤርትራ ልዕለይኹም ኣነ ይፈልጦ እናበለ ፅልኢ ንክነዝሕ ባድሉ ገይሩ ንግሆም ምሸት ናብ ሚድያ ተገቲሩ ዝውዕል ዘሎ እዩ ነታ ግዜኻ ነዚ ሓፀር ዕድመ ፅቡቅ ሰቢኽካ ኣብ መንጎ ህዝቢ ሰላምን ርግኣትን ከምፅእ ዝኽእል ምርድዳእ ክፈጥር ዝኽእል ተገበርካ ፅቡቅ እዩ ትግራይ ከምስ ኢትዮጵያ ክትቅፅለልካ ትደሊ ትኸውን ፋይን ኤርትራ እኮ ምሳና ተጠርነፍ ዝበለካ የለን ዝደሊ እውን የለን ትግራይ ሃገር ድያ ክትከውን ህዝቢ ድያ ክትከውን ክልል ድያ ክትከውን you guys decide ናትኩም ጉዳዩ ኤርትራ ብፍጹም ኣብ ኣይትወናን እዩ ብዛዕባ ኤርትራ ግን ዘሎን ዘየለን ክትዛረብ ከለኻ ስቕ ኢሉ ዝርአየካ ሰብ የለን መጀመርያ ሓሶት ምዃኑ ንፈልጥ ሓሶትካ ድማ ንገለገለ ገርህታት ከየደናግረልና ሓሳዊ ኢልና ክንፅዋዓካ ኢና ምክንያቱ ሓሳዊ ኣዳራሽ ገዛ መዕነዊ ስለ ዝተባሃለ ቀደም ማለት እዩ ስለዚ ናይዚ ሰብ እዚ ኤቭሪ ታይም ክመፀኒ ከሎ ቪድዮ ብጣዕሚ ዝስክሕ እቶም ኣብ ኤርትራ ዝነበሩ እዮም ካብ መብዛሕትኡ ግዜ ከምዚ ዓይነት ክፋእ ክዛረቡ ዝፍትኑ ኣነ ብኤርትራ ከለኹ ከምዚ ሕጂ ብግልፂ የዛረበኩም ዘለኹ ኣብ ልዕሊ ትግራዋይ ሕማቅ ገይረ ወይ እውን ሕማቅ ተዛሪባ ይፈልጥን እየ እንተቲ ዓጋመ ኢልካ ወይ እውን ገለ ኢልካ ምፅዋዕ ንዓና እውን ይፅውዕና ነይሮም እዮም ኣነ ብከበሳ ስለ ዝመሃር ስለዝነበርኩ ትግርኛ ናተይ ኣብ ከረም ቁሩብ ፅብቕ ዝበለ ስለዝኾነ ትግርኛ ናት ንኣብነት እዚኣ እኮ ከምዚኣ እንዳኣላ እንድሕር ኢልካ እታ እንዳኣላ ኣብ ከረና ይፈልጥዋን እዮም ነይሮም ኣትሊስት ኣብቲ ገዛውተይ እንታይ ዳይታ ዝዘረባ እዚ ናይ ዓጋመ ዝጥዕም ብለዋ ምክንያቱ ፅሩይ ትግርኛ እውን ስለ ዘይፈለጥቲ ገዛውቲ ናተይ ብሌንን ትግረን
ትግርኛ ዝተሓናፈፀ ገዛውቲ ስለ ዝኾነ ቁሩብ ካብኦም ፅሩይ ዝበለ ትግርኛ ምዝራብ ኣነ ኣክቹሊ ትግርኛ ንምብልሻ ብዙሕ የፅር ነይረ ምክንያቱ ፅሩይ ትግርኛ ኣብታ ኣነ ዝነበርኩ ከባቢ ከረን ሽግሪ ደምፃልካ ካልእ ዘይተደልየ ተጠማትነትን ሳጓታትን እዩ ዝስዕበልካ ስለዚ እቲ ትግርኛ ናትካ ትግረ ሕውሱስ ኣቢልካ ምስ ብለን ገለ ደባሊዕካ እንተ ተዛሪብካዮ ኢኻ ፊት ትገብር ኣብቲ ሶሳይቲ anyway there are many things but ንገለገለ ሰባት ልዑል ጥንቃቐ እንተገበርካሎም ዝሓሸ ኮይኑ ይስማዓኒ ሕጂ ናብቲ ናትና ኩነታት ትሰግር ጽቡቅ ኣነ ሽመይ ብርሃነ ተማርያም በሃል ተወሊደ ዝዓበቀሉ ኣስመራይ ኣብ ፎሮማያ ዝበሃል ገዛውቲ ተወሊደ ፍቶ ኣርቲስት እዩ እስከ ካብ ንኣብርሃም ገብረመድህን ዝሃብካዮ ስራሓት ኣይኖት የናትካ ስራሓት ከግለፀልና ጽቡቅ ንኣብርሃም ገብረመድህን ካብ ዝበርከት ኮን ስራሕ ሓንቲ ኣቲ መርሃዊት ፍቕረይ ትብል እዚ ደርፍታት እዚ ከም ዝክርዎ ናይ ኣብርሃም ገብረመድህን ከጋንን ኣይደልን እየ ሓቂ ንምዝራብ ኣብ ትግራይ ካብ ዝፈረየ ስነ ጥበባዊ ስራሓት ብፍላይ ብመልክዕ ካሴት ኣብ ልቢ ናይ ኤርትራዊ ዝለዓለ ቦታ ዝሓዘት ምናልባት ቁፅሪ ሓደ ወይ ሜቢ ቶፕ 10 እንተሎ ኮይኑ ወይ ካ ቶፕ 3 እንተሎ ኮይኑ ሓንቲ ካሴት ናይ ኣብርሃም ገብረመድህን እያ ፍሉይ ዝኾነ ሙዚቃዊ ስራሓት እዩ ነይርዋ ኣነ ተምሃራይ ዩኒቨርሲቲ ከለኹ ኣብቲ ላውንች ዝበሃል ነይሩ እንዳ ሻሂታት ክልተ ኣብቲ ካምፓስ ናይ ኤርትራ ብስመራ ዳርጋሲ ዶሚኔት ገይራቱ ነይራ ዝተወሰነ ግዜ ማለት እዩ ስለዚ ፍልይቲ ካሴት ኣብ ኤርትራ ሙሉእ ተቐባልነት ዝረኸበት እውን ነይራ ክንብላ ንኽእል ኢና መን ፅሒፍዎ እቲ ደርፊ ግን ኣነ ኣንቢበየ ይፈልጥነ ነይረ ንገስወት እዚ ኤርትራዊ ፅሒፍዎ ነይሩ ኢትስ ኣንቢሊቨብል ሓደ ግዜ ኣብ ስነ ጥበብ ናይ ኤርትራ ዘሎ ወይ እውን ኣብ ስነ ጥበብ ናይ ሕብረተሰብና ዘሎ ብፍላይ ገጣሚ ደራሲ ናይቲ ደርፊሲ ከምቲ ዝደለ ክረዲት ዘይወሃብ ወይ እውን እቲ ህዝቢ ናይ ኣብርሃም ገብረመድህን ገለፅ ናይ ክብል ከሎ መን ይገጢሞ መን ይሰርሕዎ ነቲ ስነ ጥበብሲ ከምቲ ዝድለ ዘይንገልፅ ኣሜን እጂ ክልቲኦም ተረዳድዮም ገይሮም ምኾኑ ክልኦም ኣይ ሃብ ኖ ፕሮብለም ግን ናይዚ ሰብ እዚ እንታይ ዓይነት ኣበርክቶ ከም ዝነበሮስ ምስ ሰማዕኩ እዛ ቪድዮ ማለት እዩ ናይ ብሓቂ ገሪማትኒ ኤኒዌይ ኤርትራውያን ናይ ኤርትራ ስነ ጥበብ ናይ ብሓቂ ተስፋ ተደቢሰ ትብል ሓንቲ ዘበናዊ ደርፍላ ግጥምን ዜማን ዝተማይነት ኣላ ግርማ ዝዓሰሎ ነዊሕ ቁመታት ትብል ኣብርሃም ገብረመድህን ዜና ትብተላ ዋው ኣገደሲ ደርፍታት ይብዎ ኢትስ ሪሊ ክሬዚ ማን ቢግ ሪስፔክት ነዚ ሁኤቨር ሽሙ ኣብርሃም ገብረመድህን ዝተደረፈ ግጥምን ዜማን ብብርሃነ ተስፋ ማርያም ማለት እዩ ተክለ ማርያም ወይ ተስፋ ማርያም ብሓፈሻ ግን ናይ ብሓቂ ዘገርም ኣብዚ ስነ ጥበብ ናይ ሃገርና ወሪዱ ዘሎ ኩነታት ክሰምዕ ከለኻ ሓደ ግዜ ናይ ብሓቂ ድንፁ ዝብለካ ኩነታት ትርኢኻ ሪዝ ወረዲዝ ንቐፅል ናብ ፅቡቅ ዜና ብዛዕባ እቲ ሓንቲ ገለ ኣገደሲ ትሕሶታት ክህልዋን እየን መጀመርያ ድማ ናብዚያ እስከ ንስገር ሎሚ ኣጋጢሙ ዘሎ ኩነታት ረእዩ It's a long streak through to the finish line. Here comes Henoch Mulu Brown. Guillermo Silva sits on his wheel. Henoch Mulu Brown, Silva, can he round the outside? Henoch Mulu Brown will take the stage victory. Guillermo Silva. Yeah, Henoch, bravo. Henoch ድማ ኣብ ቻይና ታሪክ ንታሪክ ይዝገብር ዘሎ ናይ ብሓቂ ሄኖክ ናይ ብሓቂ ዝሕጉስ ስራሕ እንኳ ሓጎሰካ እንኳ ኣብ ዝብቃዓካ ዳርጋ ኣብቲ ቀጠልያ ማልያን ኣብቲ ብጫ ማልያን ኣብ ክልቲኡ መበል ካልኣይ ደረጃ ሒዙ ከም ዘሎን ኣይ ቲንክ እዚኣ መበል ካልኣይቱ ድያ ሳልሰይቲ ስቴጅ ሞሃብ ቮላታ ቦይ ዲስ ኢዝ ሪሊ ኣሜዚንግ ኣብ ሓዳሽ ክለቡ ኣብ ኣስታና ስለ ዘሎ ድማ ኣይ ቲንክ ናይ ብሓቂ ዝሕጉስ እዩ እንኳ ሓጎሰካ ሄኖክ ናይ ብሓቂ ደስ ዘብል ብሽክሌታ ብኩሉ ኢና ኩርዓት ዘውህብ ውፅኢት ዝመፀና ዘሎ ናይ ብሓቂ ደስ ዘብል ሄኖክ ኣብ ፅቡቅ ኣቃውማ ከም ዘሎ ኢና ንርኢ ዘለና ኣብ ናይ ኣፍሪካ ናብ ሩዋንዳ ብዝተካየደ እውን ተዓሚፁ እምበር ናቱ እያ ነይራ በዚ ኮይኑ በቲ ኮንግራቹሌሽንስ ሄኖክ ዊ አር ቨሪ ሃፒ and we are very proud of you ናይ ብሓቂ ደስ ዘብል እዩ ለንቀደ ሓንቲ ዘረባ ኣላ ካልእ እውን ኣላ ናይ ሄኖክ እናረኣኹም ከለኹም ኣብዚኣ እውን ሓንቲ ክሊፕ ዝረኣኽዋ ከርእየኩም ክፍትን እየ ኮንግራቹሌሽንስ ሄኖክ ኣብዚኣ ሓንቲ ቪድዮ ነይራ የበሎ ኤርትራዊ የበሎ ማታወዲ እዚ ድማ ወዱ ንዑመር እዛዝ ዑመር እዛዝ ይመስለኒ ሓደ ካብቶም ዓበይቲ መስረቲ ሰውራን
ኣብቲ ሰውራና ኤርትራ ኣብቲ ሃይ መስለኒ እርግፀኛ ይኩንኩን ዘለኩም ወስኽዎ ወዱ ዲ ወላ ወዱ ንሪኦ ኣለና ኣብዚ ከምኡ ኢሎም ኣውፅኦም ኣብ ሶሻል ሚድያ ርየያ ምናልባት ባክግራውንድና ኣብ ካልእ ተረኺበ ክበኩም እየ ኣብ ኣውስትራልያ እዩ ዝቕመጥ ኣብ ናይ ኪክቦክሲንግ ናይ ኣማቸር ኪክቦክሲንግ ገለ ዝብልዎ ካቴጎሪ ቀዳማይ ከምዚ ሰዓረ ስለዚ ኤርትራውያን ድማ ንዝኾነ ኤርትራዊ ኣብ ዝኾነ ይኹን ዓለም ዝገብሮ ከምዚ ጌርና ክብሪ ክንህብ ከለና ኣብኡ ዘሎ እቲ ግርማ ኣብኡ ዘሎ እቲ ፅባቐ ኣብኡ ዘሎ እቲ ግርማ ብጣዕሚ ደስ ዘብል እንኳ ሓጎሰካ ክንብሎ ንደሊ ነዚ ሓውና ንኡስ ወለዶ ናብ ዝለዓለ ደረጃ ንክትበፅሕ ድማ ተስፋ ንገብር ናበልና ኔክስት ንቐፅል there's one thing ኣብዚኣ ለንቀነ ኣብ ሶሻል ሚድያ ዝሰምዓ ዘለኹ እዚኣ እስከስምዑለይ Priority is the sprint after 22 kilometers. We show everybody very clearly with 8 guys in front. We're not going to let anything go until 22 kilometers. The easier it will be for us. So maybe what I expect also, like, let's stay together. The lack of any early attack had the green jersey hopefuls primed for the intermediate sprint. 20 points on offer for the first across the line. Girmay goes with Mathieu van der Poel. Milan down the right-hand side as we look. Girmay looks across, but it looks like Jonathan Milan has got the legs and he's just going to power his way. ከም ንሪኦ ዘለና ኣብ መንጎ ጆናታን ሚላንን ቢንያም ግርማይን ዘሎ ውድድር ኣዝዩ ረሲና ኮነ ይመፅእ ኣሎ ዳርጋ ኩላተን ኢንተርሚዲየት ስፕሪንት ዝገብርዎን ዘለው ጆናታን ሚላን ይኸስበለን ኣሎ ግን ትጋፍ ፀቢብ እዩ ኣብ ሎሚ ዝተኻየደ ውድድር ድማ መበል ካልኣይ ኮይናት እዩ ለድሕሪ ኣብቲ ናይ ኢንተርሚዲየት ስፕሪንት ስለዚ ብጀነራል ኣብቲ ናይ ቀጠልያ ካቴጎሪ መበል ካልኣይ ኮይኑ ኣሎ ቢንያም ፅቡቅ ዝኾነ ደረጃ ይገብር ኣሎ ስለዚ ሓንቲ ዓወት ጥራይ ተድልዮ ዘላ ኣብተን ናይ ፍላት ክልተ ዘለዋ ባይ ክረአ እቲ ኩነታት ማለት እዩ ኣምላኽ ሓግዝካ ጥራይ ክንብሎ ንደሊ 10 years ago, at the age of 15, with his father, deciding to do soccer or cycling. We actually celebrated yesterday the 10-year anniversary of Daniel Tekla Heimanot winning the King of the Mountains jersey, which he was the first black man ever to wear a jersey of the Tour de France. And Biniam told me that he was in a cinema 10 years ago at the age of 15 with his father, deciding to do soccer or cycling. And he saw Biniam on the podium, the first black man ever, and said, right, I'm doing cycling. እዚኣ ስቶሪ እዚኣ ቫይራል ኮይና ኣላ እሳ ድማ ቢንያም ግርማይ ብቱር ዲ ፍራንስ ክዝረብ ከሎ ከመይ ገይሩ ናብ ብሽክሌታ ክመፅእ ኢንስፓየር ዝገበሮ ዳንኤል ከም ዝነበረ ዳንኤል ተክለ ሃይማኖት ንመጀመርያ ፀሊም ሓደ ማልያ ክስከም ክወስድ ዝኽኣለ ኣገዳሲ ተወዳዳሪ ስለ ዝነበረ ቅድሚ 10 ዓመት ዝፈፀመ ታሪክ ድማ ቢንያም ኣብ ሲነማ ኮይኑ ሪእዎ ኩዕሶ እግሪ ክፃወት ኣብ ብሽክሌታ እናበለ ናብ ብሽክሌታ ንክኸይድ ዝፀለዎ ንሱ ብምንባሩ ልዑል ኣገዳስነት ኣለዎ እናበለ እዩ ዝዛረብ ዘሎ ናይ ብሓቂ ዳንኤል ንቢንያም ፀሊይዎ እንተኢልና ቢንያም ድማ ንክንደይ ያንግ ጀነሬሽን ፀሊልና ኣሎ ስለዚ this is going to be amazing and let the story continue እቲ ታሪክ ይቐፅል እናበልና next topic ናትና ኤርትራ ንመለስ እዚ ንሪኦ ዘለና ኣብ ከተማ ኣስመራ ዘጋጠመ እዩ ተመሳሳሊ ዕብይ ዝበለ ወይ ከዓ ሓያል ዝናብ ኣብ ከተማ ከረን ከም ዘጋጠመ እውን ርኢ ኣለኹ ኣይ ሆፕ ስድራ ቤታት ናይ ኤርትራ ሕማቕ ኣየጋጠመኒ ንኸውን ኣይ ሪሊ ሆፕ ኩሉ ነገር ብፅቡቅ ተወዲኡ ክኸውን ምክንያቱ እዚ ማይ እዚ ክንርኢ ከለና ቀሊል ብድሆ ከም ዘይኮነ ወይ እውን ቀሊል ፀገም ከም ዘይኮነ ኢና ንርኢ ዘለና ምስቲ ከተማታት ናይ ኤርትራ ዘለዎ ኣቃውማ ክንሪኦ ከለና ካብ ህንፃ ካብ ፅገና ንነዊሕ እዋን ተኣልዩ ስለ ዘሎ እቲ ህንፃታት ናይ ኤርትራ ኣምላኽሲ ኣደይ ቀደም ክፅሊ ከላሲ ዓቕምና ሃበና ጎይታይ ዓቕምና ሃበና ንሕና ንኽእሎ ዓቕሚ ማይ ሃበና ነበለት እያ ትፅሊ ነይራ ምስ ዘሎ ኩነታት ርያ and how true ብሓቂ ማይ ወላ እኳ ክረምቲ ኣዝዩ ዘገድሰና እንተኾነ ዓቕምና ይሃበና ኢልካ ዝፅለይ ምክንያቱ እቲ ትሕቲ ቅርፂ ናይ ኤርትራ ኣመና ሪጎ ከም ዘሎ ምግንዛብ የድሊ ውፅኢት ናቱ ድማ ከምዚ ዓይነት ናይ ተፈጥሮ ማይ ክመፅእ ከሎ ኣይግበሮ ኣምላኽ ክገብሮ እውን ኣይደልን እየ it's going to be very very critical at some point ስለዚ ሓደ ብዚኣ እንታይ ፅሒፉ ነይሩ ርየ ነይረ how true ጆርጅ ዝበሃል ኣብ ኤክስፖስት ገይርዎ ዝነበረ እቲ ትሕቲ ቅርፂ ናይ ኤርትራ እዚኣ ናይ ጊደውን ምስ ራያ ብኣይ ሸር ገይሩ ነይሩ what I see is a lack of tax revenue from the private sector which limits the state's ability to repair or build new infrastructure እዚ ሓደ ተቃዋሚ ወይ ገለ ይኮነን ኣዝዩ ደጋፊ ናይ ሃገሩን ናይ ህዝቡን እዩ ኣብ ሃገራውነቱ ጠጠው ኢሉ ዘሎ ዜጋ እዩ ብዙሕ ግዜ ድማ ቤክስ ኣገዳሲ ኣብ ፖስት እናገበረ ቻለንጅ ዝገብር እዩ እንታይ ዝብል ዘሎ citizens should also be empowered to construct
to construct buildings or even develop a new city. Guys, will zalo. Abi Ertra zalo tsagam. Mangiste Ertra zaakil atawu kab ግብር ስለዚህ ይረክብ ዘሎ ነቲ ከተማታት ከምቲ ዝደለክ ጽግኖ አይካለን አለ ይብላሉ። It's a good point ማለት private sector ወይ ካቲ ናይ ብሕቲ ትካላት ግለሰባት ኣብ ትካላት ብዙሕ ቢዝነስስ ገይሮም ክኸስቡን ክረብሑን ስለዚህ ካሉ ግብሪ ይከፍሉን እዮም ዘሎ ስለዚህ መንግስቲ ጥራይ ባዕሉ ንኹሉ ክገብሮ ኢልካ ምጽባይ ክኸውን ዘይክእል ነገር እዩ ብፍላይ ንጽጋና ናይ ከተማ ኣነ ሕጂ ኣብ ምንታይ ዝብል ሓሳባት በፂሕ ኣለኹ ነስመራ ይኹን ካልኦት ከተማታት ኤርትራ ምጽጋን እውን ቀሊል ክኸውን ኣይኮነን እንተ ተኻይሉ ሓድሽ ከተማታት ብፍላይ መንግስቲ ፕሮጀክትስ ሓድሽ ቦታታት ክሃንጽ ክኽእል ኣሎ እምበር እቲ እርጋእ ናብ ገሊኡ ትሪኦ ኢኻ እርጋእ ሲግኒፊካንት ኣሪጉሎ እቲ ህንጻታት ስለዚህ አምላክ ይخدነና ገለገለ መባል ከማን የድል ምቅጥቃጥ መሬት ዲዩ ከምዚ ማይ ዲዩ ገለን ተጋጢሙ እቲ ኩሉ ተተቅርቲ በሓደ ኮላፕስ ክገብረሉ ዝኽእል ኩነታቱን ክሕሰበሉ ዝግባዩ ኦፍ ኮርስ መንግስቲ ቀዳምነታት ናቱ ኣብ ዲጋታትን ኣብ ካልእ ግራውንድ ኢንፍራስትራክቸር ወይ ካቲ ፋውንዴሽናል ኢንፍራስትራክቸር ዝበሃል ጽርግያታትን ገለን ይዘሎ ግን ኩሉ ነገር ከም ትደልዮም ወይ ከም ትምድባ ይኮናካኒ ስለዚህ ሓደ ግዜ ታይሉ ጽሒፍ ለብዚ ሆፕፉሊ ዲስ aging buildings won't collapse ተስፋ ንገብር ዘአሪጉ ዘሎ ገዛውትን ህንጻታትን አይ አኑን ይኸውን ይብላሉ Eritrea needs market reforms and a stronger private sector ኤርትራ ዕዳጋ ለውጢ ናይ ፖሊሲ ለውጢ የድልያሎ ሓያል ዝኾነ private sector ግለሰባት ወላ ዲያስፖራ ዘሎ ዲያ ውሽጢ ዓዲ ዘሎ ገዛውቱ ክጽግን ገለ ነገር ጽጋናታት ንኽገብር ፖሊሲ ክዕረብ ክኽእል ኣሎ you cannot tailor especially in construction if the government cannot manage it it should allow the private sector to step in even at the most basic level despite the sanctions ولا ገዳታት ናሃለወ መንግስቲ ዓቕሚ ተዘይብሉ ንግለ ሰባት ህንጹ ገዛውትኩም በዓቕምኩም ብሽጣራኩም ተጠቀሙ ክብል ክኽእል ኣለዎ ይብላሉ ሰብ በዓቕሙ ክገብር ዝኽእል በዓቕሙ ክገብር ይኽእል እንድሕር ሰብ ገዛውቱ ክሰርሕ ጀሚሩ እኮ ወላ በዓቕሙ ወላ ብኽቡር ዋጋ ክሰርሕ ጀሚሩ ነቲ ካልእ ሰብ ሓገዝ ዝገብር ገዛ ክራይ ንኽረክብ ዕድል ይረክብ ስለዚ ንኹሉ ብሓደ ተተሓሒዝካ ቀረባት የለን ብል ቀረባት በዓል ከምፅ ወላ ንሰብ ግደፎ I'm sure ሰባት እንድሕር ድሌትኩም ክብር ኢልካዮም ካብ ስዑድያ ድዮም ወላ ካብ ኢማራት ሲሚንቶም ጽዮምን ክሰርሑ ክእሉ እዮም ብፍላይ ኣብ ደገ ዘሎ ሰብ ገለ ነገር ክገብር ምኻለ ለት ነፍሲ ወከፍ ሰብ ገዛ ክሰርሕ ከሎ ድማ ኣብ ገዛ ክራይ እንድሕሪ ሓደ ሰብ እንታይ ኢሉ ጽሒፍለይ ኣብ ኤርትራ ኸይድካ ከተገልግል ንደሊ ግን ኣብ ገዛ ክራይ ኮይንካ ከመይ ጌርካ ተገልግል ኢሉኒ ምስ ካልእ ሰባት ጨፈፍ ናበልካ ወላ እውን ከይዶም ዘለው ብግሊ ከገልግሉ ኢሎም ዝኸዱ ኣብ ገዛ ክራይን ገለን ክትሪኦም ከለካ ከብድኻ በልዑኻ ኢሉ ካብ ካልኦት ኤርትራውያን ኣይፍለዩን እዮም ካልኦት ኤርትራውያን ኣብ ከምኡ ይነብሩ ስለ ዘለዉ ከምኡ ክኾኑ ይኽእሉ እዮም ግን ዋይ ገለ ነገር ክንገብር ዘይንኽእል ገለ ነገር ክቕየር ዘይክእለሉ መንገዲ ሲ ዋይ ዶንት ዊ ቲንክ ንኣብነት ኣብ 2025 ሲ ገለ ነገር ፖሊሲ ክግበር ክኽእል ኣሎ እዚ እንተደይ ጌርካ ግን ብግለ ሰባት ኤርትራ ቫኬሽን ክኸዱ ክእሉ ግን ኤርትራ ጠቕሊለ ክኸይድ እየ ዝኽእል ጠቕሊለ ኣብ ኤርትራ ክኣትየ ዝብል ውሑድ ሰብ ክኸውን ተሎ ኮይኑ ማለት እዩ ዋይ ኣብ ምንታይ ካ ክትኣቱ ኸይድካ ኣብ ናይ መንገዛ ካኽታቱ ምናልባት ስራኻ ርኽባት ኮይኖም ግን ዝበዝሕ ሰብ ከምኡ ይኮነን ስለዚ ኣብ ናይ መንገዛ ክኣቱ ኢልካ ክትከይድ ስለዚ እዚ ክሕሰበሉ ዘለዎን ኣይ ቲንክ ቀዳምነት ክወሃቦ ዝግብኦም ኮይኑ ይስምዓኒ ኣምላኽ ድማ ዓቕምና ርዩ ልዕሊ ዓቕምና ማያ ይሃበና ልዕሊ ዓቕምና ብድሆ ይፍጠረልና በታ ዘለናያ ስኸም እናበልና ንኽንከይድ ንዝተወሰነ ግዜ ዕድል ሃበና እታ ኣምላኽ ኢልካ ቶም ጸሎት ትገብሩ ብኣበርቲዕኩም ክጽልዩ ኣለኩም ምክንያቱ እዚ ኣብ በዓል ቴክሳስ ዶ ኣብ ካልእ ንሪኦ ዘለና ብዝሒ ማይ ድዩ ምንቅጥቃጥ መሬታት ድዩ ገለብ ካል ንሪኦ ዘለና ኣብ ዓድና ንኸይመፅእ ትምኒትና ጸሎት ንገብር ኣለና ምክንያቱ ብዙሕ ሽግር ክፈጥረልና ስለ ዝኽእል ናበልኩ ናይ ሎም ኣርእሲ ኣብዚ ክውድእ ክፍትን እየ ፕሊዝ ላይክ ግበሩ ሰፖርት ግበሩ ናትኩም ርእቶ ግደፉ ናትኩም ሓናፅ ርእቶ ተገዲፍኩም ብዛዕባ እዛ ርእሲ እዚ ብፍላይ ኣብ ካልእ ፊድባክ ክንጠቕሶ ኢና ንሎሚ ግን ኣብዚ ኹድየ ታንክ ዩ